Welcome to Holy City Eritrean Media. ፍትዋት ፍቑራት፣ ምስ ፍሽኽትኦም መፂኦምና ኣለዉ ናይ እግዚኣብሔር ሰባት፣ ፍትዋትን ፍቑራትን። ኣዚና ነፍቅሮም፣ ኣዚና ንፈትዎም። ፍሽኽ እንዳበሉ ሎሚ እውን ደበኽ ኢሎም ኣለዉ ናይ እግዚኣብሔር ሰባት እንሆ። ስለዚ ደጊመ welcome to Holy City Eritrean Media. ርድኣኒ ከምቲ ኩሉ ግዜ ነዛ ፕሮግራም እዚኣ ብሃንቀውታ ክትፅበይዋ ከም ዝቐነኹም፣ ካብ ዓርቢ ናብ ቀዳም ቀይርና ኣለና። ስለዚ ርግፀኛ እየ መብዛሕትኹም ድማ ቀዳም ናይ ዕረፍቲ ግዜኹም እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ካልእ ዕላማ ይብልናን by the way። ዝኾነ ይኹን ዓይነት ኣርእስቲ ክነልዕል ከለና ዝተሰቕለ ኣብ መስቀል ድማ ስሌና ክስቀል ዘይሓፈረ፣ ህይወቱ ዝሃበ፣ ናብ መቓብር ዝኸደ፣ ብሳልሳይ መዓልቲ ዝተስአ፣ ኣብ የማን ኣምላኽ ተቐሚጡ ዘሎ፣ ስለ ኩሉ ፍጥረት ንምድሓን ኢሉ ዝማልድ ዘሎ ኢየሱስ ክርስቶስ እዩ ዕላማናን ዘረባናን። ስለዚ ሎም መዓልቲ እውን እቲ ሒዝናዮ ዘለና ኣርእስቲ ኩሉ ናብቲ ናይ መስቀል ናይ ክርስቶስ ነገር ዝእምት እዩ እሞ፣ እስኪ በዚ ንስኻ ኸ እንታይ ትብል ዝብል ኣርእስቲ፣ ንሳቶም እንዳተዛረቡ ከለዉ ንስኻ ኸ እንታይ ትብሉ፣ ኣብ ውሽጡ ዘሎ ኣርእስቲ እንዳኣተዉ ክኸዱ ከለዉ ብዛዕባ ምንታይ ይዛረቡ ከም ዘለዉ ባዕሎም እቶም ናይ እግዚኣብሔር ሰባት ክገልፁ እዮም። ቀጥታ ናብቲ መልእኽተይ ክኣቱ፣ ሓፂር ግዜ ሂበዮም ስለ ዘለኹ፣ ሓደ ሰብ ብጣዕሚ ብጣዕሚ እንተበዚሑ 13 ክሳብ 14፣ 15 ደቂቕ ክዛረብ። ስለዚ በዚ ነገር እዚ ቁሩብ ደቃይቕ ተወሲኹልኩም ኣሎ፣ ፓስተር ኣማን፣ ፓስተር ኣብርሃለይ፣ ፓስተር ኪንግ ቦስ። ስለዚ ቁሩብ ልቕቕ ኢልኩም ከምቲ ናይ ብቐዳማይ ተብተብ ዘይኮነ፣ ልቕቕ ኢልኩም፣ ፍትሕ ኢልኩም፣ ህድእ ኢልኩም ነቲ ዘለኩም ሓሳብ ኣፍስስዎ። ሃብታም ሓሳብ ከም ዘለኩም፣ ገፊሕ ሓሳብ ከም ዘለኩም ናይ ነዊሕ ግዜ ኣገልግሎትኩም ንሪኦ ኣለና። ብፍላይ ኣብዚ ዓመት እዚ ከዓ ብዙሕ ኣገልጊልኩም ኣለኹም ብዛዕባ ቅነ ዝብል። ስለዚ ብዙሕ ሃብታም ሓሳብ ካብ ውሽጥኹም ከም ዝወፅእ ርድኣኒ እዩ። ግን ሰባት ከዓ ብዩቲዩብ መልክዕ ክከታተልዎ ስለ ዘለዎም፣ እቲ ዩቲዩብ ከዓ ናብ ሰዓት ገፁ ተኸይዱ ክጓተት ስለ ዝኽእል ኢና ሓፂርናዮ ዘለና እቲ ግዜ። ስለዚ Holy City፣ እቶም ትፅልዩልና ኩሉ ግዜ ትሓስቡና፣ እግዚኣብሔር ይባርኩም። ኣብ ዝተፈላለየ ኩርናዕ ዓለም ዘለኹም ሎም መዓልቲ ከዓ ኣብዚ ቀዳም እዚ ከዓ ምቁር ምቹእ ግዜ ተዳልዮም ኣፅኒዖም ግዜ ወሲዶም ነዚ ህዝቢ እዚ ከነገልግሎ ኢና ብምባል፣ ንስኹም ከ እንታይ ትብሉ፣ ንስኻ ከ እንታይ ትብል ዝብል ኣርእስቲ ሒዞም ንዝተወሰነ ሰሙናት ክኸዱ እዮም ናይ እግዚኣብሔር ሰባት። ምስኦም ሓቢርና ከዓ ንሕና ኣለና። ስለዚ ሎም መዓልቲ ድማ እስኪ ፓስተር ኣማን ብኣኻ ክጅምር፣ ነተን ዘለዋና ደቃይቕ ብዘይ ሙዚቃ፣ ብዘይ መዝሙር፣ ብዘይ ንውሕ ዝበለ መግለፂ ኣትየ ኣለኹ። 2 ደቂቕ ወሲደልኩም ዘለኹ። ስለዚ ፓስተር ኣማን ብኣኻ ክጅምር፣ ንስኻ ኸ እንታይ ትብል? ኣነ ከዓ ሰላም እብል። ህዝቢ እግዚኣብሔር ሰላም እብል ኣለኹ። ሰላም ይብል ኣለኹ። ሰላም ኣብ ቤትኩም፣ ሰላም ኣብ ህይወትኩም፣ ሰላም ኣብ ናብራኹም፣ ሰላም ኣብ ምእታውኩም፣ ሰላም ኣብ ምውፃእኹም ይኹን እብል ኣለኹ። እግዚኣብሔር ሽሙ ንዘላለም ብሩኽ ይኹን። ኣሜን። ቀፅል በል ፓስተር ኣማን ሓወይ። ሕራይ። እምበኣር ብሩኻት ኣሕዋትን ኣሓትን፣ ደሓን ዶ ቀኒኹም? እንኳዕ ከዓ ደሓን መጻኻትኩም። እንደገና ስም እግዚኣብሔር ዝተባረኸ ይኹን። ኣብ ዝሓለፈ ሰሙን ኩላትና በብናትና ዘቕረብናዮ ሓሳብ ሰሚዕና ነርና። ብኣይ ሸነኽ ክልተ ነጥቢ ሂበኩም ነይረ። መርገም ፍርድን ቁጥዓን እግዚኣብሔር መግለጺ እዩ። ኣብ ልዕሊ ሓጢኣት ዝተወስደ ፍርዲ፣ ኣብ ልዕሊ ሓጢኣት ዝተወስደ ድማ ውሳኔ እግዚኣብሔር ወይ ከዓ ቁጥዓ እግዚኣብሔር እዩ ኢልናዮ። ሎሚ ድማ ኣሉታውያን ኣጋጣሚታት መርገም ድዮም ትብል ሕቶ ክሓተኩም እየ። ቅድሚ ኣነ ምምላሸይ ንስኻትኩም ምላሽኩም ጽሓፉ ብታሕቲ፣ ደሓር ክርእየ። ኣሉታውያን ኣጋጣሚታት መርገም ድዮም? ምዃኖምን ዘይምዃኖምን ከ ብምንታይ ንፈልጥ ወይ ነውሕስ፣ ነረጋግጽ ዝብል ሓሳባት ክንርኢ ኢና። ነዚ ሓሳብ እዚ ንምምላስ ነገራት በረኣያና ከም ዝምዘኑ መጀመርያ ከፍእመልኩም እደሊ። ኩሉ ነገር ኣብ ነብሲ ወከፍና ዘሎ ኣረኣያ በረኣያና ኢና ንውስኖም። ካልኣይ፣ ንነገራት እንርእየሉ ማእዘን ወሳኒ እዩ። በየናይ ማእዝን ትርእዮ? ነቲ ንስኻ ዝረኣኻዮ ንዓኻ ቅኑዕ ኮይኑ ይረኣየካ፣ ኣነ ኸኣ በዚ ክርእዮ ከለኹ ንዓይ ቅኑዕ ኮይኑ ይረኣየኒ። ነዚ ንመግለጺ ቁጽሪ 6 ረኣዩ እሞ ቁጽሪ 6 ጽሓፉ። ኣብ ባይታ ኣቕምጥዋ እታ ቁጽሪ 6 ፊደል። ደሓር በቲ እግሪ እታ 0 ዘላ ከባቢ በዚ ኮንኩም ክትርእዩዋ ከለኹም ንኣኻትኩም 6 ኮይና ትረኣየኩም። በቲ ናይ ርእሳ ሸነኽ ኣብ ባይታ ወዲቓ ክትርእይዋ ከለኹም ከዓ ትሽዓተ ኮይና ትረኣየኩም። ስለዚ እቲ ሓደ ቁፅሪ ትሽዓተ እየ ዝርኢ ዘለኹ ይብል፣ እቲ ካልእ ከዓ ኣይፋልን ቁፅሪ ሽዱሽተ እየ ዝርኢ ዘለኹ ይብል። ክልቲኣቶም ክሰማምዑ ኣይክእሉን እዮም። እስከ ቦታ ንቐይሮም። ትሽዓተ ክርኢ ዝፀንሐ እንታይ ክብለና እዩ? "ኣታ ሓቅኻ እባ ሽዱሽተ ርኢ ኣለኹ" ክብል እዩ። "ኣይፋልን፣ ትሽዓተ እየ ዝርኢ ዘለኹ፣ ንስኻ ኢኻ ሓቅኻ ነርካ ቅድም" ኢሉ ከዓ እንደገና በቲ ምስ ተቐየረ ትሽዓተ ኮይኑ ይረኣዮ። ስለዚ ሓደ ሓደ ግዜ ብክልቲኡ ኩርናዓት መብናትና ጥራሕ እንሪኦሎም መልሲ ዘይንረኽበሎም ሕቶታት ኣለዉ። ስለዚ በየናይ ኣንፈት በየናይ ማእዝን ትሪኦም እዩ እቲ ቀዳማይ ወይ እቲ ካልኣይ ሕቶ። ሳልሳይ ንነገራት ብቃል እግዚኣብሔር ወይ ከዓ ብብርሃን ቃል እግዚኣብሔር በየናይ ኢኻ ትሪኦም ዝብል፣ እዚ ሕጂ በዳሂ ሕቶ ክህበኩም እየ። ሳልሳይ ንነገራት ብቃል እግዚኣብሔር ዲኻ ትሪኦም ወይስ ብብርሃን ቃል እግዚኣብሔር? እንታይ እቲ ፍልልዩ? እንታይ መራኸቢ እዩ ኸ? ባር ነስተውዕል። ቃል እግዚኣብሔርን ብርሃን ቃል እግዚኣብሔርን ክልቲኣቶም ይፈላለዩ እዮም። ቃል እግዚኣብሔር ከም ዘለዎ እቲ ጽሑፍ ጥራይ ክኸውን ከሎ፣ ብርሃን ቃል እግዚኣብሔር ድማ ምግላጽ ዝኣተዎ፣ መንፈስ ቅዱስ ዝገለጾ ቃል ወይ ከዓ ሬማ እንብሎ፣ እተገልጸ ቃል እንብሎ ማለት እዩ። ስለዚ እቲ ዝተገልጸ ቃል ሓለፋ እቲ ጽሑፋዊ ቃል ዓሚቕ ዝኾነ መረዳእታ ክህበና ይኽእል እዩ። ስለዚ ንቃል እግዚኣብሔር ሓደ ሓደ ግዜ ሰባት ዝጋገዩ ከም ዘለዎ ይወስድዎ እሞ፣ ነቲ ከም ዘለዎ ዝወሰድዎ ቦታ ብብርሃን እግዚኣብሔር ገይሮም ክርእይዎ ስለ ዘይክእሉ፣ ነየናይ ዘመን ከም እተባህለ፣ መኣስ ከም እተባህለ፣ ትንቢታዊ መልእኽቱ እንታይ እዩ፣ እዋናዊ መልእኽቱ እንታይ የመልክት ዝብል ሓሳብ ከይረኣዩ፣ ከም ዘለዎ ጽሑፍ እዩ ጥራይ ስለ ዝብሉ፣ ኣብ ስነ መጎት ምስ ኣተዉ፣ ረታዕን ተረታዕን ኣብ ዘይብሉ ወይ ዝኣምንን ዘእምንን ኣብ ዘይብሉ ህውተታ ክሽመሙ ይከኣል እዩ። ስለዚ እቲ ቀዳማይ ሓሳብ፣ ብቃል እግዚኣብሔር ምርኣይ ማለት ኣብ መሃልየ ከም ዝነግረና መጽሓፍ ቅዱስ፣ ሕቱም ዔላ ዕጽዊ ገነት ይብሎ። ገነት እዩ፣ ሃብቲ ኣለዎ፣ ዔላ እዩ፣ ማይ ኣለዎ፣ ግን ሕቱም ዘይተገልጸ ማለት እዩ። እዚ ከምዚ ዝኣመሰለ ሓሳብ ዘለዎም ሰባት ብዙሕ ግዜ ብሉይ ኪዳናውን ባህላውን መዓለም ተዓለመ ኣእምሮ ዘለዎም ሰባት ክንብሎም ንኽእል። ኣእምሮኦም ብብሉይ ኪዳናውን ብባህላውን ኣተሓሳስባ ወይ ሃይማኖታዊ ኣተሓሳስባ ዝተዓለመ ሰባት ሓደ ነገር ጥራይ እዮም ዝርእዩ። ነቲ ነገር ብብዙሕ ኩርናዓቱ ሓሳባቱ ኣስፊሖም ክርእይዎ ስለ ዘይክእሉ ምርድኦም ድሩት ይኸውን። ኣብ ካልኣይ ቆሮንቶስ ሳልሳይ ምዕራፍ ፍቕዲ 14ን 15ን መጽሓፍ ቅዱስ ከምዚ ይብል፣ "እምበኣርከ፣ ካብ ምህሮ ቁልዕነት እዛ ዓለም እዚኣ ምስ ክርስቶስ ከም ዝሞትኩም ንምንታይ ደኣ? እምበኣርከ ካብ ምህሮ ቁልዕነት እዛ ዓለም እዚኣ ምስ ክርስቶስ ሞይትኩም ኢኹም። ስለምንታይ ደኣ ኣብዛ ዓለም ከም ዘለኹም ከም ናይ ሰብ ትእዛዝ ምህሮ ገይሮም ኣይትሓዝ፣ ኣይትጥዓም፣ ኣይትተንኪ ኢሎም ሕጋጋት ዝሕግጉልኩም? እዚ እንተተገይሩስ ንሕልፈት እዩ" ይብል ጳውሎስ። እንደገና ኣብ ካልኣይ ቆሮንቶስ፣ እዚ ኣብ ቆሎሴ እዩ፣ ይቕሬታ። ቆሎሴ ምዕራፍ 2 ፍቕዲ 20 ክሳብ 22 ዘለቑ ንባብ እየ ነቢበልኩም። ኣብ ካልኣይ ቆሮንቶስ ሳልሳይ ምዕራፍ 14ን 15ን ግን፣ ግናኸ ይብል ጳውሎስ፣ ኣብቲ ብሉይ ኪዳን ክነቡ ከለዉ፣ እቲ ብክርስቶስ ዝተቐንጠጠ መጋረጃ ክሳዕ ሎም መዓልቲ ኣይተቐልዓሎምን እሞ፣ ሓሳቦም ደንዚዙ ኣሎ። ክሳዕ ሎሚ ንሙሴ እናንበብዎ፣ እቲ መጋረጃ ኣብ ልቦም ዝርጉሕ ኣሎ ይብል። ኣስተውዕሉ፣ ጳውሎስ ኣይሁዳዊ እዩ። ግን እንታይ እዩ ዝብል ዘሎ? ካብቲ ኣይሁዳውነት ሕልፍ ኢሉ መንፈሳውነት ዝመልኦ ሰብ ስለ ዝኾነ፣ እቲ ብሉይ ኪዳን ከንብብዎ ከለዉ፣ ኣብቲ ብሉይ ኪዳን እቲ ብክርስቶስ ዝተቐንጠጠ መጋረጃ ኣብ ርእሶም ግን ኣይተቐንጠጠን። ምኽንያቱ ንሙሴ እዮም ዝነብብዎ ዘለዉ። ሕጂ ረኣዩ፣ መጽሓፍ ቅዱስ ብሉይ ኪዳን ንኣይሁድ እዩ ተጻሒፉ። ንኣይ ንኣኻትኩም ተጻሕፈ ኣይኮነን። ግን ከምቲ ጳውሎስ ኣብ ሮሜ ኢልዎ ዘሎ፣ ንምህሮና ግን ካብኡ ንወስዶ ነገር ኣሎ። ብፍላይ ትንቢታዊ መልእኽቱ ንመጻኢ ዝዛረብ ስለ ዝኾነ፣ ንኣብነት ከም ኢሳያስ 61፣ ከም ኢሳያስ 53 ዝኣመሰሉ፣ እዚኣቶም ትንቢታዊ መልእኽቲ ብዛዕባ ክርስቶስ ዝዛረቡ ስለ ዝኾኑ፣ ኣብ ሓድሽ ኪዳን ይሰግሩ እዮም። ኣብ ሓድሽ ኪዳን ግን ዘይሰግሩ፣ ኣብ ብሉይ ኪዳን ዘመኖም በሊዖም ዝወድኡ ጽሑፋት ግን ዳርጋ ልዕሊ 90 ካብ ሚእቲ ናይ ጽሑፍ ንሳቶም እዮም። ክርስቶስ ካብ ብሉይ ኪዳን ጠቒሱ ተዛሪቡ ኣሎ። ጳውሎስ ካብ ብሉይ ኪዳን ጠቒሱ ተዛሪቡ ኣሎ። እዚኣቶም ብዛዕባ ክርስቶስን ብዛዕባኡን ወይ ብዛዕባ ልደቱ ወይ ብዛዕባ ሞቱ ወይ ድማ ብዛዕባ ትንሳኤኡ ዝዛረቡ፣ ብዛዕባ መከራኡ ዝዛረቡ ትንቢታውያን ቃላት ስለ ዝኾኑ፣ ናብ ብሉይ ኪዳን ነቲ ዘመልከትዎ ትንቢት ኮይኖም ተዛረብሉ ሰጊሮም ስለ ዘለዉ ክንጥቀመሎም ንኽእል ኢና። ኣብዚ እምበኣር እቲ ብርሃን ኣምላኽ ዘድልየና። ናብ ብሉይ ኪዳን ኣይንምለስን ኢና፣ ግን ካብ ብሉይ ኪዳን ናብ ሓድሽ ኪዳን ዘርእየና ናይ ብሉይ ኪዳን ሓሳብ ንወስድ ኢና። ንሕና ካብ ብሉይ ኪዳን ናብ ብሉይ ኪዳን ክንምለስ፣ ኣብቲ ንብረት ብሉይ ኪዳን ክንነብር ዘይኮነ፣ ኣብ ሓድሽ ኪዳን ኣገልገልቲ ሓድሽ ኪዳን ክንከውን እተጸዋዕና ሰባት ኢና። ስለዚ ንመርገም ክንሪኦ ከለና በዚ ዓይኒ እዚ ክንሪኦ ደሊ። ምኽንያቱ ብሉይ ኪዳን ኣብቲ ዘመን እቲ ናይ ገዛእ ርእሱ ኪዳንን ናይ ገዛእ ርእሱ ሕግን ስርዓትን ኣካይዳን ስለ ዘለዎ፣ ነቶም ኣብቲ ዘመን ዝነበሩ ድማ ዝተዋህበ ስርዓት እዩ። ንኣብነት፣ ኣብቲ ዝሓለፈ ሰሙን ከም ዝረኣናዮ ኣብ ዘዳግም 28 ነዚ ቃል እዚ እንተገበርካዮ እንተሓለኻዮ ይብል። ነየናይ ቃል? ሕጊ ገይሩ ተዋህቦም ቃል ስለ ዘሎ፣ እቲ ሕጊ ንእስራኤላውያን ስለ ተዋህበ፣ እስራኤላውያን ድማ ሕጊ ካብ እግዚኣብሔር ካብተን ክልተ ጽላት እምኒ ስለ ተቐበሉ፣ ነቲ ዝተቐበልዎ እንተ ደኣ ገይሮምዎ ከም ዝባረኹ፣ እንተዘይገይሮምዎ ድማ ከም ዝርገሙ ተጻሒፉሎም ኣሎ። ኣብ ሓድሽ ኪዳን ኮይኖም ብዙሓት ሰባት ኣመንቲ ነዚ ኣልዒሎም ክዛረቡ ክትሰምዕ ከለኻ፣ ልክዕ ከምቲ ጳውሎስ ብዛዕባ ኣይሁድ ዝዛረቦ ዘሎ፣ ብሉይ ኪዳን እናንበቡ እቲ ብክርስቶስ ዝተቐንጠጠ መጋረጃ ክሳዕ ሎሚ መዓልቲ ኣይተቐልዓሎምን። ሙሴ እናንበብዎ ኣብ ርእሶም ዘሎ ሙሴ ስለ ዝኾነ፣ እቲ ሕጊ ሙሴ ኣብ ሓድሽ ኪዳን ኮይኖም ክዛረብዎ ከለዉ ንሰምዕ ኢና። እዚ ግን መጽሓፍ ቅዱስ ኣይድግፎን እዩ፣ ወይ ሓድሽ ኪዳናዊ ቃል ኣይድግፎን እዩ። ምኽንያቱ እቲ ናይ ብሙሴ እተዋህበ ሕጊ ንእስራኤላውያን ንሱ እንተጌርካ እንተዘይጌርካ ዝብል፣ ክርስቶስ 613 ሕጊ ፈጺሙ ኣብ መስቀል ተፈጸመ ኢሉ ስለ ዝኣወጀ፣ ምስ ሓሳብ ወንጌል ምጽራር፣ ምስ ሓሳብ ኣምላኽ ዘይምስምማዕ እዩ። ስለዚ እምበኣር እንታይ ኢና ክንሪኦ ዝግብኣና? ኣብ ብዙሓት ቅዱሳን ዝስማዕ ነገር፣ ዝረአ ነገር፣ ምሽቑራርን ኣብ ፍርሃትን ኣብ ጭንቀትን ዘእትዎም እቲ ዝሓለፈ ነገር ጾር ገይሮም ኣብ ርእሶምን ኣብ ኣእምሮምን ስለ ዝወስድዎ እዩ። ንኣብነት ኣብ ህዝብና ልሙድ ዝኾኑ ቋንቋታት ከልዕለልኩም። ሓንቲ ኣደ ወዳ ወዲቑ ተፈጊኡ ደም ዛሕዛሕ እናበለ ናብ ገዛ ክመጽእ ከሎ ርእይ ምስ ኣበለቶ ትስንብድ። ምስ ሰንበደት እንታይ ትብል መስለኩም? መብዛሕትኹም ትፈልጥዎ እዩ። ዋይ ወደይ ትብል እሞ፣ እንታይ ደኣ ረኺቡካ ትብል። ከምዚ ኮይነ፣ ከምዚ ኮይነ፣ እከላ ወዲ እከላ ዓርከይ ሃሪሙኒ፣ ደፊኡኒ፣ ወዲቐ። ዋይ ኣነስ እንታይ መርገም ነይሩኒ እዩ ክብላ ከለዋ ኣዴታት ሰሚዕኩም ዶ ኣለኹም ሓቀይ? እንታይ መርገም ነይሩኒ እዩ? ረኣዩ፣ ሕጂ እዚ ቆልዓ ተወቂዑ እዩ። መውቃዕቲ ናይዚ ቆልዓ ወይ ሓዉ ወይ ብጻዩ ወይ ዓርኩ ደፊእዎ ወዲቑ ኣሎ። ክጻወት እዩ ወዲቑ ዘሎ። ግን እታ ኣደ ምስ ምንታይ ተተሓሕዞ? ማህረምቲ ወዳ፣ መድመይቲ ወዳ ምስ መርገም። ካበይ ኣምጺኣቶ? ኣብቲ ባህሊ ዝጸንሐ ኣዘራርባ ኣብ ኣእምሮኣ ተቐሪጹ ስለ ዝጸንሐ፣ ኩሉ እዋን መልሓሳ ዝመልሶ ናይ ኣእምሮኣ ሓሳብ እዩ። ኣብ ግዜ ክራማት ዝናብ እንተደንጉዩ፣ ኣብ ህዝብና ንሰምዖ ቋንቋ እንታይ እዩ? ሓጢኣትና በዚሑ ንማህለል። ማይ ስለ ዝደንጎየ ምስ ምብዛሕ ሓጢኣት ይቑጸር። ሳልሳይ፣ መርከብ ጥሒላ፣ ብዙሕ ሻዕ ንሰምዖ ነገር እየ ዝነግረኩም ዘለኹ። መርከብ ጥሒላ፣ ጅምላዊ ዝኾነ ድማ ህልቂት ተፈጺሙ፣ ክንድዚ ኤርትራውያን ሞይቶም ክንሰምዕ ከለና እንታይ ኢና ንብል? መርገምና እዩ፣ ሓጢኣትና እዩ፣ እንታይ መርገም ነይሩና እዩ። ስለዚ ተወቃሲ ንገብሮ ዘለና፣ ተሓታቲ ንገብሮ ዘለና ኣብዚ ኩሉ ንመን እዩ? ንእግዚኣብሔር። ንስኻ ስለ ዝረገምካና ከም ዝኣመሰለ ነገር በጺሑና። ስለዚ ዘይኮነ ነገር ምዝራብ ወይ ድማ ንኻልእ ሰብ ዘይገበሮ ምዝራብ ጠቐነ ይበሃል። ንእግዚኣብሔር ንጥቅኖ ከም ዘሎና፣ ብዘይገበሮ ከም ዝገበሮ ጌርና ንዛረቦ ከም ዘለና ኣይንፈልጥን ኢና። ኣብቲ መንፈሳዊ ዓለም ከይተረፈ ቅዱሳን ቤት ኣምላኽ፣ ማሕበረ ቅዱሳን ብዙሕ ግዜ፣ ንኣብነት ኣብ ናይ ላምፓዱዛ ነብ መርከብ ዝጠሓለትሉ ግዜ ወይ እውን ካልኦት ከምኡ ዝኣመሰለ ዘጋጠመሉ ኣጋጣሚታት፣ ጾምን ጸሎትን ክእወጅ ሰሚዕናን ርኢናን ኣለና። እንታይ ኢና ኮይንና ከምኡ ጌርና እንተ ደኣ ኢልና፣ ጾምን ጸሎትን ኣይጽላእን እዩ፣ ጽቡቕ እዩ። ግን እቲ ምርዳእና ብዛዕባ እቲ ዝኸውን ዘሎ ኩነት ሽግር መምስ ኣጋጠመና ናብ ንስሓን ናብ ጸሎትን ምእታው ማለት፣ ኣነ ክነግረኩም፣ ጸሎት ወይ ከዓ ንስሓ ፈርኦን ይበሃል። ፈርኦን መከራ ምስ በዝሖ፣ ሓንሳእ ሎሚ ጥራሕ መሓሩኒ፣ ሎሚ ጥራሕ ለምኑለይ ኣምላኽኩም እምበር ክገድፈኩም እየ ይብሎም ነይሩ ንእስራኤላውያን፣ ግን ኣይገድፎምን። ምስ ጸለይሉ ሙሴን ኣሮንን ምሕረት ምስ ረኸበ፣ ሽግር ምስ ቀለለሉ ናብ ናይ ቀደሙ ይመለስ ነይሩ። እዚ ሎሚ ንሪኦን ንሰምዖን ድማ ሽግር ከክመጽእ ከሎ ንስሓ ንእቶ፣ ንዑ ንጸሊ፣ ንመሃለል ንብል። እታ ሽግር ዝሕል ምስ በለት ድማ ረሲዕናዮ ኣብ ናብራና ንምለስ። ካልኣይ ካልእ ሽግር ክመጽእ ከሎ ከምኡ እንደገና ወግሐ ጸብሐ ሽግር መምስ ኣጋጠመና እንድሕር ደኣ ንስሓ ንዝክሮ ኮይንና፣ ንስሓ መህደሚ መስኮት ዘይኮነ፣ ንስሓ ናይ ብሓቂ ብፍጹም ልባዊ ጣዕሳ ናብ እግዚኣብሔር ምምላስ እዩ ዘመልክት። ስለዚ ከምቲ ፈርኦን ዝገብሮ ዝነበረ እነርእየሉ፣ ጣዕሳ እነርእየሉ መገዲ፣ ሽግር እንተ ደኣ መጺኡ ምልክት መርገም፣ ሽግር ክመጽእ ከሎ ምልክት ምብዛሕ ሓጢኣት፣ ረሃዋ እንተ ደኣ ኮይኑ ከኣ ደሓን ስለ ዝኾነ ንስሓ ዝበሃል ነገር ዘየድልየሉ ግዜ ጌርና ክንሪኦ ኣብ ህዝብና ንሪኦ ልሙድ ተርእዮ እዩ። ገለገለ ሰባት ዓቢ ስም ዘለዎ ሕማም እንተዝሓሙ፣ ቀልጢፉ ሰብ ዝዛረቦ ዘረባ እንታይ መርገም ነይርዎም እዞም ገዛ እዩ ዝብል። እንታይ ዝብል ዘለኹ? ዓቢ ስም ዘለዎም ሕማም። ዓቢ ስም ዘለዎም ሕማማት እንታይ እንታይ ከም ዝበሃሉ ትፈልጦም ስለ ዝኾንኩም ኣብ ዝርዝር ምእታው ኣየድልን እዩ። ነቶም ዓበይቲ ሕማማት ወይ ድማ ዓቢ ስም ዘለዎም ሕማማት ከም መርገም ይቆጽርዎም ሰባት። ነቶም ንኣሽቱ ስም ዘለዎም ሕማማት ግን ከም ሕማም ጥራሕ ይርእይዎም። እዚ ድማ ዘሎና ዝንቡዕ ኣረኣእያ የመልክት። ሓምሻይ፣ ኣርባዕተ ነገር ነጊረኩም ኣለኹ። ሓምሻይ፣ ኲናት ክለዓል ከሎ መርገምና በዚሑ ይብሉ ሰባት። ኲናት ዝግ ክብል ከሎ ድማ ደሓን ዘለዉ መሲልዎም ከም ድላዮም ይነብሩ። እዚ እውን እቲ ናይ ፈርኦን ጸሎት ዝበሃል ወይ ከዓ ናይ ፈርኦን ንስሓ ዝበሃል የመልክት። ሽግር ክመጽእ ከሎ ኩሉ እዋን ምስ መንፈሳዊ ነገር ምትሓሓዝ፣ ምስ ሰይጣናዊ ዓለምን ኣምላኻዊ ዓለምን ኣተሓሒዝካ ምርኣይ ኣብ ማእከል ህዝብና ጥራሕ ዘይኮነስ ኣብ ዙርያ ቤተ ክርስቲያን ዘለዉ ቅዱሳን ከይተረፈ ልሙድ ኮይኑ ተርእዮ እናኾነ ይመጽእ ኣሎ። ሳድሳይ፣ ቫይረስ ኮሮና ምስ መጸ እንታይ ይበሃል ነይሩ? ናይ ትማሊ ዘረባ ስለ ዝኾነ ትርስዕዎ ኣይበልኩም፣ ኣይብልን እየ። ቫይረስ ኮሮና ምስ መጸ ቀጥታ እቲ ናይ ቫይረስ ኮሮና ምስ ናይ ጸረ ክርስቶስ መንፈስ ኣተሓሒዞም ሰባት ክዛረቡ ከለዉ ሰሚዕና። ሳብዓይ፣ ድሕሪኡ ጽንሕ ኢሉ ድማ ክታበት ቫይረስ ኮሮና ምስ መጸ፣ እዚ ክታበት እዚ ናይ 666 ማሕተም እዩ፣ ስለዚ መርፍእ ከይትውግኡ ዝብሉ ከዓ ዘረባታት ኣብቲ ዙርያዊ መንፈሳዊ ዓለም ከይተረፈ ይስማዕ ነይሩ። እዚኦም ከም ዝኣመሰሉ ነገራት ካብ ምንታይ እዮም ዝብገሱ እንተ ደኣ ኢልና፣ ቃል እግዚኣብሔር ብግቡእ ካብ ዘይምፍላጥ። ጸረ ክርስቶስ ክመጽእ እንተ ደኣ ኮይኑ ክፍጸሙ ዝግብኦም ቅድመ ኩነታውያን ምልክታት ኣለዉ። ነዚኦም ዘሊሉ ሓድሽ ተርእዮ ምስ መጸ፣ ሽዑ ሽዑ ጸረ ክርስቶስ ዝግለጽ፣ ሽዑ ሽዑ ናይ መወዳእታ ዘመን ዝኸውን ኣይኮነን። መጽሓፍ ቅዱስ ከምኡ ኣይምህርን እዩ። ኣመንቲ ከይተረፉ ኣብዚ ኣብ ስነ መጎት ይኸውን ኣይከውንን ኣብ ዝብል ክርክር ኣትዮም ዝነበሩሉ ግዜ ናይ ትማሊ ዛንታ እዩ። ሳመናይ ነጥቢ፣ ሓደስቲ ተርእዮታት ክገሃዱ ከለዉ ኩሉ ሻዕ ዝንቡዕ ዝኾነ መገዲ ሰይጣን ወይ ድማ ምስ ኣምላኽ ኣተሓሒዞም ሰባት ይዛረብሎም። እዚ ንቃል እግዚኣብሔር ቅደም ተኸተሉ ዘይምፍላጥ፣ ከም ቃል እግዚኣብሔር ጌርካ ድማ ዘይምርዳእ ምዃኑ ክንሪኦ ንኽእል። መንፈሳዊ ነገር ሰይጣን ይኹን ናይ ኣምላኽ መንፈሳዊ ነገር መንፈሳዊ እዩ፣ ስጋዊ ነገራት ኣይኮነን። ስለዚ ኣብ ምድሪ ዝኾኑ ስጋውያን ነገራት ምስ መንፈሳዊ ነገራት ከነተሓሕዞም ኣይንኽእልን ኢና። ሽሕ እኳ ብድሕሪ እቲ ሓሳብ ኮይኑ ሰይጣን ክሰርሕ ወይ ድማ ኣምላኽ ክሰርሕ ዝኽእል እንተኾነ፣ ነዚ ድማ ምስ ቃል እግዚኣብሔር ጌርና ኢና ወይ ብቃል ኣምላኽ ኢና ክንሪኦ ዝግብኣና። እዚ ሓሳብ እዚ እምበኣር ምሉእ ስእሊ መታን ክንረክብ ቀዳማይ ሳሙኤል ምዕራፍ 30 ካብ 1 ክሳዕ 6 ዘሎ ጽሑፍ ዳሕራይ ንበቦ ኢኹም። ኣነ ግን ካብኡ ሓሙሽተ ነጥብታት ኣውፂኣ ጥራይ ክነግረኩም። እዚ ቀዳማይ ሳሙኤል ምዕራፍ 30 ፍቕዲ 1 ክሳዕ 6 ዘሎ ሓሳብ ዳዊት ኣብ ፂክላግ ዝነበረሉ ግዜ ክኸውን ከሎ ምስ ፍልስጤማውያን ኣብ ዝወፈረሉ ግዜ ህዝቡ ሒዙ ብድሕሪኡ ከተማ ፂክላግ ብኻልኦት ጸላእቲ ሓዊ ነዲዳ ኣንስቶምን ደቆምን ተማሪኾም ምስ ተመልሱ እታ ከተማ ጥራያ ብሓዊ ዝነደደት ከተማ ኮይና ጸኒሓቶም። ሽዑ እቲ ህዝቢ ኣብ ልዕሊ ዳዊት ተስአ ይብለና መጽሓፍ ቅዱስ። ምስኡ ከይዶም ነይሮም ክነሶም ዳዊት በይኑ ከም ዝገበሮ ዓይነት ብሰርኻ ኣባና መከራ በጺሑ፣ እንታይ መርገም ነይሩና እዩ ኢሎም ሓልዒሎሞ። ሕጂ ምናልባት ክንሪኦ ከለና ከምዚ ዓይነት መከራ እንተዝገጥመና ብሓደ መራሒ ጌጋ ተፈጥረ ጌጋ እንተዝረአ እሞ ብኡ ምኽንያት ድማ እታ ከተማ ብሓዊ ተትነድድ፣ ኣንስቶም ደቆም ተዝማረኹ፣ ህሉዋት ድዮም ምዉታት ኣብ ዘይንፈልጠሉ ግዜ እንታይ ምበልና እንተ ደኣ ኢልና ከምቲ ንኮሮና ዝበልናዮ መርገም እዩ እዚ። ምኽንያቱ ሃገር ዶ ብሓደ ግዜ ብሓዊ ነዲዳ ህዝባ ብሓደ ግዜ ይጠፍኡን ይማረኹን እዮም። ስለዚ መርገም ስለ ዝነበረና እዩ ወይ ከዓ መርገም ስለ ዘለና እዩ ክንብል ንኽእል። ሓሙሽተ ነገራት ካብዛ ሓሳብ እዚኣ ከርእየኩም። ኣማሌቃውያን ንደቡብ ፂግላግ ሓደጋ ወዲቖምዋ ነበሩ ይብል መጽሓፍ ቅዱስ። ነንስትን ቆልዑትን ኣብኣ ንጸንሑ ኩሎምን ከዓ ብምልኦም ካብ ህፃናት ክሳብ ዓበይቲ ማሪኾምዎም ይብል ካልኣይ። ሳልሳይ፣ ግናኸ ማሪኾምዎም ደኣ ኸዱ እምበር ሓደ ሰብ እኳ ኣይቀተሉን። እዛ ዘይምቕታሎምን ምቕታሎምን ኣብ መወዳእታ ትረጋገጽ እያ። ግን መጺኦም እታ ከተማ ጥራያ ምስ ረኸብዋ ሞይቶም ድዮም ተማሪኾም ድዮም ስለ ዘይፈልጡ ከም ዝሞቱ ገይሮም ሓሲቦም እስራኤላውያን። ራብዓይ፣ ዳዊትን ሰቡን ናብታ ከተማ ምስ መጹ ድማ ይብለኩም መጽሓፍ ቅዱስ ብሓዊ ነዲዳ ረኸብዋ። ሓሙሻይ፣ ኣንስቶምን ኣወዳቶምን ኣዋልዶምን ተማሪኾም ነበሩ። ምምራኾም ርግጸኛታት ኣይኮኑን፣ የለውን ስለ ዝኾኑ ጥራይ ሞይቶም ኢሎም እዮም ሓሲቦም። ንምብካይ ሓይሊ ክሳዕ ዝስእኑ ኩሎም ክሳዕ ዳዊት ብምሉኦም እቶም ህዝቢ በኸዩ ይብለና መጽሓፍ ቅዱስ። ኣብ መወዳእታ ንዳዊት ዳርባ እምኒ ገይሮም ክጭፍጭፍዎ ደልዮም ብሰርኻ ኢሎም። ተረካቢ ዓድዮ ዳዊት። ዘገርም ግን ዳዊት ኣብ ማእከል እዚ ኩሉ ኩነት ልቡ ብእግዚኣብሔር ጸንዐ ይብለና። ሽዑ ንኣብያታር ኤፎድ ኣምጻለይ ኢሉ ሊቀ ካህናት ክገብርዎ ዝግባእ ናይ ኡሪምን ቱሚምን ሰፈር ዘለዎ ኤፎድ ንሱ ተዓጢቑ ኣብ ቅድሚ እግዚኣብሔር ነዚ ወራሪ ጭፍራስ ከርክቦ ክእል ደ ኢሉ ሓቲትዎ። ረኣዩ፣ መንፈሳውያን ሰባት ንሓደ ነገር በቲ ተፈጥረ ኣጋጣሚ ኣይኮኑን ዝትርጉምዎ። መንፈሳውያን ሰባት ናይ እግዚኣብሔር ነገር እዮም ክሰምዑ ዝደልዩ። ድምፂ ኣምላኽ ክሰምዑ፣ እግዚኣብሔር እንታይ ይብል ኣብዚ ጉዳይ እዮም ዝብሉ ደኣ እምበር፣ ነቲ ጉዳይ ባዕላዊ ትርጉም ሂቦም ሰብ ክቐትሉ፣ ሰብ ክጭፍጭፉ፣ ሰብ ሞይቱ እናሃለዎ ከሎስ ንዳዊት ከዓ እንደገና ክቐትልዎ። መራሒኦም እዩ፣ ርእሶም እዩ። ግን ንመራሒኦም ክቐትሉ እሞ ጠቕላላ ነታ ሃገር ከጥፍዎ ሓሲቦም ነይሮም። ዳዊት ግን ናብ ኣምላኽ ምስ ጸለየ፣ እግዚኣብሔር ከዓ ኪድ ከተርክቦም ኢኻ፣ ብርግጽ ከዓ ነቲ ምርኮ ክትመልሶ ኢኻ ኢሉ። እዛ ስእሊ እዚኣ እምበኣር ኩላ ቅድሚ እዚ ምላሽ ኣምላኽ እዚ ክንሪኣ ከለና፣ እቲ ህዝቢ ኣብ መርገም ዝኣተወ፣ ሃገር ብሃገራ ዝጠፍአት፣ ብሓዊ ዝነደደት፣ ኩሎም ከዓ ጠፊኦም ዝተቐትሉ ወይ ከዓ ዝተማረኹ ገይሮም ርእዮሞ ነይሮም። ይምለሱ እዮም ኢሉ ኣይሓስብን። ዳዊት ግን ይምለሱ እዮም ኢሉ ኣሚኑ ከይዱ ከዓ ኣምሊስዎም ማለት እዩ። ወሲኹም እቲ ምዕራፍ ተራሪኹሞ እዚ ሓሳባት ትርእዩ ማለት እዩ። ስለዚ እንታይ ክብል ደልየ፣ ነገራት ብዝፍጠሩ ኣጋጣሚታት ክትርጎሙ መጽሓፍ ቅዱሳዊ ሓቂ ኣይኮነን። ኣበይ ገጾም ይኸዱ ኣለዉ? ካበይ ከመጽኦም? እንታይ እዩ እቲ ማእኸሎም ዘሎ እቲ ምኽንያት? ሰብ ምስ እግዚኣብሔር ተራኺቡ ብመንፈሳዊ ምርዳእ ዳ እዩ ክርድኦም ዝኽእል እምበር፣ ከምዚ እዩ ዝብል ጽሑፍ እናበለ፣ ብፍላይ ካብ ብሉይ ኪዳን ሓሳባት እናጠቐሰ፣ ኣብ ብሉይ ኪዳን ተፈጸሙ ፍጻሜታት እናጠቐሰ፣ ንሱ እዩ እቲ ብርሃን ክብል ኣይክእልን እዩ። ብሉይ ኪዳን እየ ዘነበልኩም ዘለኹ። ሕጂ ግን እንታይ ኢና ንወስድ ዘለና? እቲ መንፈሳዊ መልእኽቱ ብሓድሽ ኪዳን ክበርህ ከሎ፣ ዳዊት ኣብ ቅድሚ እግዚኣብሔር ኤፎድ ወሲዱ ምጽላዩ ሰብ ብመንፈስ እግዚኣብሔር ምዃኑ፣ ኣብዚ ብመንፈስ ኣምላኽ ምዃን ከዓ ሰብ መንፈሳዊ ነገር ክረክብ ከም ዝኽእል ኢና ንርኢ ዘለና። መሪሕነት ካብ ኣምላኽ ምቕባል፣ ባዕላዊ ትርጉም ወሲድካ ንነገራት ኣጻቢብካ ዘይምርኣይ፣ ኣእምሮኻ ብጸቢብ በቲ ተፈጥሮ ኩነታት ጥራይ ክትግምትን ክትመዝንን ዘይምድላይ። ኣብዚ ማእኸል እዚ እንከለዉ ዳዊት ተጨኒቑ ኣብ ዝነብረሉ ግዜ ናብ እግዚኣብሔር ምስ ጸለየ፣ ነቶም ምሩኻት መሊስዎም፣ ኣብቲ ሃገር ድማ ሰላም እንደገና ኮይኑ። ይገርመኩም፣ ድሕሪ እዚ ኣብ ጺግላግ ኣብ ዝነበረሉ ግዜ ዳዊት ኣብ ከምዚ ዝኣመሰለ ኩነታት ከሎ፣ ንዳዊት ከንግስዎ ካብ ኬብሮን ዳዊት ክቕተል ተሓሲቡ ዝነበረ ከንግስዎ ግን ክንደይ ሰብ መጺኦም መስለኩም? 34፣ ይቕረታ፣ 340,000። 340,823 ሰባት፣ ሓያላት ተወጋእትን ጀጋኑን፣ ካብ ማእኸሎም ከዓ ግዜ እግዚኣብሔር ክፈልጡን ከለልዩን ዝኽእሉ 200 ሰባት። ኣብ ማእኸል 340,823 ህዝቢ ግዜ እግዚኣብሔር ዝምርምሩ፣ ግዜ እግዚኣብሔር ዝፈልጡ ደቂ ይሳኮር 200 ሰባት ኣብ ማእኸሎም ዘለዉ። እቶም ክቐትሉ ዝሓሰቡ ኣብ ዘይግዜኦም ክቐትልዎ ሓሲቦም፣ እቶም ዝማረኹ ኣብ ዘይግዜኦም ክማርኽዎ ሓሲቦም፣ እቶም ንዳዊት ከንግስዎ ዝለኣኹ ዘለዉ ሰባት ግን ግዜ እግዚኣብሔር ሓልዮም እዮም መጺኦም። ሰባት ምስኡ ዝነበሩ እቶም ናይ ዳዊት ሰባት ክቐትልዎ ክደልዩ ከለዉ ዳዊት ብዘይ ግዜኡ ክመውት ኣይክእልን እዩ። እግዚኣብሔር ተመስገን ይኹን። እዞም ሕጂ 340,823 ሰባት ዝኸዱላ ዘለዉ ግዜ ግን ኣብ ማእኸሎም 200 ይሳኮራውያን ግዜ እግዚኣብሔር ዝፈልጡ ዘመን ዘለልዩ ሰባት ስለ ዝነበሩ ዳዊት ክነግሰሉ ዝግባእ ግዜ ነይሩ። እምበኣር ኣነ ሓደ መልእኽቲ ክገልፈልኩም ሕጂ እሞ መልእኽተይ ብኡ ክዛዝም። ሰባት ክቐትልኹም ተደለዩ፣ ሰይጣን ክቐትለኩም ተደለየ፣ ኩነታትኩም ኣብ ጥቓኹም ዘሎ ኩሉ ድማ ጸልማት እንተኾነ፣ ሃገር ተባሪዓ፣ ሃገር ኩናት ኮይና፣ ከምዚ ኮይኑ ምድሪ ጸልሚቱ፣ ኩሉ ነገር ተባላሽዩ፣ እግዚኣብሔር ግን ንዓኻትኩም ዝበሎ ነገር ኣሎ። እቲ ንስኻትኩም ዝሓዝኩሞ እግዚኣብሔር ዝበሎ ነገርን እቲ ኣብ ከባቢኹም ዝኸውን ዘሎ ኩነትን ክልቲኦም ዘይሰማምዑ ስለ ዝኾኑ ዓቕልኹም ከጽበኩም ይኽእል እዩ። ግን ከም ዳዊት ብእግዚኣብሔር ብኣምላኽኩም ልብኹም ይጽናዕ። ምኽንያቱ እቲ ግዜ ዝምርምር ኣምላኽ ኣብ ማእኸልቶም 340,000 ህዝቢ ግዜ እግዚኣብሔር ዝርእዩ ክንደይ ሰባት ነይሮም ኢለኩም ኣለኹ? 200 ካብ ቤት ይሳኮር፣ 200 ሰባት። እሶም ጥራሕ ግን ኣይኮኑን። እቲ ዘገርም ነገር ብዛዕባ ኩናት ኣዝዮም ስፔሻላይዝ ዝገበሩ፣ ንኩናት ጽቡቕ ገይሮም ዝፈልጥዎ ተዋጋእትን ሓያላትን ድማ ካብ ነገድ ዛብሎን 50,000 ሰባት ከኣ ኣብ ማእኸል እዚ 340,000 ህዝቢ ነይሮም። ንዳዊት ከንግስዎ ከለዉ እምበኣር ክኽላኹ ከለዉ 50,000 ሰብ ዛብሎን ንኩናትን ኣጽዋር ኩናትን ብምሉኡ ብትንትን ኣቢሎም ክፈልጥዎ ዝኽእሉ፣ ብደቂቕ ክርድእዎ ዝኽእሉ፣ ናይ ተዋጋኢ ሓይሊ ዓቕሚ ዘለዎም፣ ብናይ ጀነራል ደረጃ ክዕቀኑ ዝኽእሉ ዘይኮነስ ብናይ ማርሻል ደረጃ ክትዕቅንዎም እትኽእሉ ብሉጽ ፍልጠት ዘለዎም ሰባት 50,000 ሰባት ምስዞም ሰባት እዚኦም ከይዶም ነይሮም። እንታይ ክገብሩ? ነቲ ልቡ ተጥፍእሉ፣ ሰባት ክቐትልዎ ዝደለዩ፣ እንደ ፍልስጤማውያን ድማ ምርክኡ ዝማረኹሉ፣ ኣንስቱ ዝወሰድሉ፣ ደቁ ዝወሰድሉ ሰብኣይ ንዳዊት ግዜኡ ኣኺሉ። ኣብ በረኻ ኮለል ናይ ምባል ግዜ ኣኺሉ። ዳዊት ኣብ በረኻ፣ ካብ በረኻ ናብ በረኻ ክኸይድ ከሎ ኣብ ኣእምሮ ገለ ሰባት መርገም ኣለዎ እምበር ንምንታይ ደኣ ተቐቢኡ እንተዝኸውን ነይሩስ ኣብ ንግስነት ዘይቅመጥ ይብልዎ ነይሮም። ዳዊት ግን መርገም ኣይነበሮን። ናብቲ ናይ እግዚኣብሔር ግዜ ከእትዎ ግን ኣምላኽ ንዳው ሰልፊ ነጻብዑ ድማ ምውርዋር ቀስቲ ክምህረን ዘላመደሉ ዝነበረ ግዜ እዩ። እዚ ምስ ሓለፈ እምበኣር እዞም ሰባት እዚኦም ከይዶም 340,823 ከይዶም ብክብሪ ንዳዊት ናብ ኬብሮን መሊሶም። እግዚኣብሔር ዝተመስገነ ይኹን። ሃዋህኡ ግን እንታይ ይመስል ነይሩ? ዝተረገመ ይመስል ነይሩ። ሃዋህኡ ግን መርገም ዘለዎ፣ ክነግረኩም፣ መርገም ዘለዎ ሰብ እግዚኣብሔር ኣየዛርቦን እዩ። ምኽንያቱ ኣምላኽ ምስኡ ተባኢሱ ስለ ዝኾነ። ኩራ እዮም። ንዳዊት ግን ክስዕሮም ከርክቦም ይኽእል ድየ ምስ በለ፣ እወ ተርክቦም ትኽእል ኢኻ ኢሉ መሊሽሉ እግዚኣብሔር። ክትተርክቦም ጥራሕ ኣይኮነን፣ ነቲ ምርኮ ክትመልሶ ኢኻ ኢልዎ እግዚኣብሔር። ክትስዕሮም ኢኻ ኢሉ ተዛሪብዎ። እዞም ሰባት እዚኦም ልኢኹ ድማ ናብ ንግስነት መሊስዎ። ድሕሪ እዚ ዳዊት ኣብ ኬብሮን ን7 ዓመት ክነግስ፣ ተረፈ ድማ ኣብ የሩሳሌም ክነግሰሉ ዝመፀ። እግዚኣብሔር ዝተመስገነ ይኹን። ስለዚ እምበኣር እንታይ እየ ዝብለኩም ዘለኹ፣ ኣርእስቲ ሓሳባይ ከይትርስዕዎ። ኣሉታውያን ኣጋጣሚታት ሲ መርገም ድዮም ኢና ኢልና ኣይፋሉን። እዛ ኣሉታዊ ኣጋጣሚታት ንዳዊት ዘጋጠሞ ረኣይዎ፣ መርገም ኣይነበረን፣ ንግስነት ነይሩ። ሰይጣን ግን ኩሉ ሻብ እቲ ብቅድሚኻ ዘሎ ፅቡቕ ነገር መታን ከይትሪኦ ኩናት የለዓል እዩ። ስለዚ ኩናት ስለተለዓለ መርገም ኣይኮነን። ዘጋጥሙ ፀገማት፣ ኣሉታውያን ፀገማት ስለ ዘጋጠሙ ናብቲ ትበፅሓሉ ደገ ዘብፅሑኻ መገድታት ክኾኑ ይኽእሉ እዮም። ንምንታይ ፅቡቕ ዘይትሓስብ? ሰዓሪ ኮንካ ትግለጽ ስለ ዘለኻ ንሰዓርነትካ ክዓግት ፀላኢ ይብድሃካ ከም ዘሎ፣ ውግእ ናይ ፀላኢ ጥራይ ከም ዝኾነ ዘይትሓስብ ስለምንታይ ብኣሉታዊ ትሪኦ? ስለምንታይ ብመርገም ንሪኦ? ስለዚ መጀመርያ ክቕየር ዝግብኦ ኣረኣእያና ኣተሓሳስባና እዩ። የቐንየለይ፣ ወዲአ ኣለኹ። ተባረኹ። ፓስተር ኣማን፣ እግዚኣብሔር ዘመንካ መመሊሱ የለምልም። ብጣዕሚ ዓሚቕ ዝኾነ ሓሳብ። እስኪ ሎሚ ንንውሕ ዝበለ ግዜ ርሒቑና ዝፀንሐ፣ ግን ልቡ ምሳና ዝነበረ ብስራሕ ብካልእ ኣገልግሎት ዝተታሕዘ፣ ንካልኣይ ግዜ ሎሚ ኣትዩ ኣሎ። እዛ መርገም ትብል እያ እታ ኣርእስቲ፣ ግን መርገም፣ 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 መርገም እንዳበልና ኣይኮናን ክንከይድ። ኣብ ውሽጢ መርገም፣ ካብ መርገም ከመይ ኢልና ንወፅእ፣ ናይ ጀነሬሽን፣ ናይ ሃገር፣ ናይ ቸርች፣ ናይ ፋሚሊ ዝብል ብዙሕ ነገራት እንዳተንከፍናዮ ክንከይድ ኢና። መፅሓፍ ቅዱሳዊ ዝኾነ ሓሳብ ግን ድማ ሓይሊ በረኸት ድማ ብጎኒ ጎኒ እንዳተንከፍናዮ ክንከይድ ኢና። ብዛዕባ መርገም ጥራይ እንዳተዛረብና ኣይኮናን ንኸይድ። ግን ከመይ ኢልካ ካብኡ ትወፅእ ዝብል ብቐዳማይ ኣንቢብናዮ ነርና። ዘፍጥረት 28 ዘዳግም ዘሎ እንድሕር ርኢናዮ ሲ፣ ዓበይቲ ዝኾነ ትርጉማት ኣለዎ። ናብ ሓድሽ ኪዳን መፂና ከዓ ክትንክፍዎ እዮም። ኣብ ሓድሽ ኪዳን ዘሎ ከዓ ብክርስቶስ የሱስ ዝኾነ ነገራት እንዳተባሃለ ክትንከፍ እዩ እሞ፣ ስለዚ እንድሕር ደኣ እንዳዋህለልና ከይድና ብዙሕ ነገር እንዳኸሰብና ክንከይድና እሞ፣ ኪንግ ሞስ፣ እስኪ ሎም መዓልቲ ብኣኻ ክንቅፅል እሞ ድሓር ኣብ መወዳእታ ፓስተር ኣብርሃለይ ነዚ ሓሳብ እዚ ዝዛዝመልና እዩ። ኪንግ ሞስ። ሰላም ኣምላኽ ይብዛሓልኩም። ታንክ ዩ ፓስተር ጆና። ፓስተር ኣማን፣ ኣምላኽ ባረኽካ። ኣሜን። ትምህርትኻ ዓሚቑ እዩ፣ ክንመሃር ፀኒሕና ማለት እዩ። ኩላህና ኣብ ዘለና ተምሃሮ ኢና። ኦኬ፣ መምሃራን ጥራይ ኣይኮንናን፣ ተምሃሮ ኢና። እግዚኣብሔር መስገን። ዌልካም ቱ ሆሊ ሲቲ። ኣነ ድማ እቲ ኣብ ልበይ ዘሎ እንታይ እዩ? ዝሓለፈ ግዜ ብዛዕባ መርገምን በረኸትን ምእዛዝ ማዕፆ ናይ በረኸት ከም ዝኾነ፣ ዘይምእዛዝ ድማ ማዕፆ ናይ መርገም ከም ዝኾነ፣ ዘፍጥረት 3፣ ኢሳያስ 1፣ ዘፀኣት 20፣ ዘዳግም 7 ጠቒሰ ሓሊፈዮ ነይረ። ሕጂ ዝነግረኩም ኣሕዋት ድማ እንታይ እዩ? መምፅኢ ናይ መርገም እንታይ እዩ? ኦኬ፣ ሓደ ካብኡ ክንሪኦ ማለት እዩ። ኦኬ፣ ቁንፅል ኣቢለ ሓንቲ፣ መጀመርያ፣ እንታይ ከንብብ ደሊ? መፅሓፍ ምሳሌ 26 ቁፅሪ 2 ከንብብ እሞ፣ 26 ቁፅሪ 2 እንታይ ይብል? ብዘይ ምኽንያት ዝመፅእ መርገም ከም ዘይሰርሕ እዩ ዝዛረብ። 26 ፍቕዲ 2 እንታይ ይብል? ምኽንያት ዘይብሉ መርገምሲ ከምታ እትነፍር ጭሩ፣ ከምታ እትበርር ለዃኺቶ ኣይበፅሕን ኢልዎ ኣሎ። ደጊመ ከንብቦ እየ። ምኽንያት ዘይብሉ መርገምሲ ከምታ እትነፍር ጭሩ፣ ከምታ ትበርር ለዃኺቶ ኣይበፅሕን እዩ። ስለዚ ምኽንያት ዘይብሉ መርገም ኣይመፃካን እዩ። ምኽንያት ክህሉ ኣለዎ። There has to be some reason behind it. ሕጂ ሓደ ካብቲ ክሪኦ ድደሊ ዘለኹ ዝሓለፈ ግዜ፣ I believe፣ ክልቲኦም ኣሕዋተይ ፓስተር ኣማንን ፓስተር ኣብርሃለይን ሜንሽን ገይሮሞ ነይሮም። ብዛዕባ ኖህ ኢና ክንርኢ። ዘፍጥረት ምዕራፍ 9 ካብ ፍቕዲ 20 ስጋዕ 27 ዘሎ ክትፅሕፍዎ ትኽእሉ ኢኹም። እቲ ሓሳቡ እንታይ እዩ? ኣነ፣ ሸውዓተ ሸሞንተ ጥቕሲ ኣየንብቦን እየ፣ ግን ኖህ ሰኺሩ ዕርቃኑ ከም ዝወፀ ንርኢ ኣለና። እቶም ክልተ ደቁ ዕርቃን ኣቦኦም ከይርእዩ ኢሎም እንታይ ገይሮም? ንድሕሪት ድሕሪት ኢሎም ዕርቃን ኣቦኦም ሸፊኖም። ኦኬ? ካም ግን፣ ኣቦ ከነኣን ሕፍረት ናይ ኣቦኡ ርእዩ ናብ ግዳም ወፂኡ ንክልቲኦም ኣሕዋቱ ነገሮም ይብለና። ኦኬ? እዚ ጠሊቕና ክንሪኦ ዘድሊ ኖህ እዚ ምስ ፈለጠ ማለት እዩ፣ ናብ ኣእምሮኡ ምስ ተመልሰ ንከነኣን ከም ዝረገሞ ንርኢ። ከነኣን ከዓ ወዲ ሃም እዩ ብእንግሊሽ ወይ ከዓ ወዲ ካም እዩ። ኦኬ፣ ከነኣናዊ ናይ መጀመርያ ግብረ ሰዶም ዝተጀመረ ካብ ከነኣን። We have to know that that's where the origin is. Of course, ኣብ መንፈሳዊ ዓለም እዩ እቲ ሕማቕ ዝኾነ ዓለም ኦረዲ፣ እቲ ሓጢኣት ኦረዲ ኤግዚስት፣ ግን ኣብ ደቂ ሰብ ተገልጸ ብመርገም ናይ ኖህ። ኦኬ፣ ንወዲ ወዱ ማለት እዩ። ከነኣን ወዲ ሃም እዩ ወይ ከዓ ወዲ ካም ብትግርኛ ረጊምዎ ናይ መጀመርያ ግብረ ሰዶማዊ ዝኾነ። So homosexual is a curse. ሕጂ ብእንግሊሽ ተተዛረብኩ ምናልባት ገሊኡ ሰብ ሰሚዑ ከብል ይኽእል እዩ። ትኽክል እዩ። ግብረ ሰዶም መርገም እዩ። ኦኬ፣ ካብ እንታይ ዝመፀ እዩ? ኖህ፣ ብርግፅ ኖህ ትኽክል ገይሩ ኣይገበረን። ኦኬ፣ መጀመርያ ክሰክር ኣይነበሮን። ኦኬ፣ ግን ሰኺሩ፣ ዕርቃን ኣቦኡ ስለ ዝረኣየት ድማ እንታይ ኮይኑ? መርገም ካብ ኣፍ ወፂኡ እንታይ ገይሩ መስለኩም? ነቲ ንከነኣን በቃ ናቱ ወለዶ እንታይ ገይርዎ? በቃ መርገም፣ ግብረ ሰዶም፣ ሌዝቢያኒዝም፣ ፆታዊ ተራኽቦ ምስ እንስሳ፣ ቤስቲያሊቲ ብእንግሊሽ ዝብሎ፣ ስቲል ኣብ በዓል ኖርወይ ንሪኦ ኢና። ሕጂ ኣብ በዓል ኖርወይ ተሪኢኻዮ ሲ ኣብ ሶሻል ሚድያ ነይሩ፣ ሓንቲ ጓል ምስ ከልቢ ተመሪዓ ብደንቢ ወፂኡ ሰብኣያ እቲ ከልቢ። እዚ መርገም still it affects people. ኦኬ፣ ከምታ ዓንቲ ወይ ንፓስተር ኣማን ዝተዛረቦ፣ ምስኡ ዝኸይድ ክዛረብ እንታይ እዩ? እቲ ጎይታ የሱስ ክርስቶስ ተፈጸመ ዝበሎ ብሕጊ ዝኸሰና ዝነበረ ጽሕፈት ዕዳ፣ ኦኬ፣ ተፈጸመ ኢልዎ እዩ። ኦኬ፣ ግን እቲ ፕሪንስፕል፣ ኦኬ፣ እቲ መስርዕ ግን ንኣብነት ጎይታ የሱስ ክርስቶስ፣ ኦፍ ኮርስ፣ ናይ ጎይታ የሱስ ክርስቶስ ኣብ ብህይወት ከሎ ኣብ ሓድሽ ኪዳን ዘመን ኣይኮነን ነይሩ ጎይታ፣ ናይ ብሉይ ኪዳን ዘመን እዩ ነይሩ። እሱ እዩ ዓፂዎ እቲ ቻፕተር እቲ። ኦኬ፣ ናይ ብሉይ ኪዳን ሜንሽን እናገበረ፣ ተፃሒፉ እናበለ ይጠቅስ ነይሩ ናይ ብሉይ ኪዳን። በዓል ሃዋርያ ጳውሎስ ተሪኢኹሞ፣ ጻድቕ ብህይወት ብእምነት ይነብር፣ ናይ ዕንባቆም ኣምፅኡ ሜንሽን ገይርዎ። ንምንታይ? ፕሪንስፕል እዩ። ኦኬ፣ ዝሓልፍ ነገር እዩ። ኣብ ሓድሽ ኪዳን ተሪኢኹሞ፣ ትሽዓትኡ ትእዛዛት ኣብ ሓድሽ ኪዳን ሓሊፉ ኣሎ። ትሽዓትኡ ካብ ብሉይ ኪዳን ኣብ ሓድሽ ኪዳን ሓሊፉ ኣሎ። ሓንቲ ዘይሓለፈት መዓልቲ ሰንበት እያ። ኦኬ፣ ብመዓልቲ ሰንበት ሰብ ኣይበልኩም፣ ከምዚ ኣይግበርኩም ኢሉ ጎይታ ክዛረቦም ንኽእል። ንምንታይ? እዚ መስርዕ እዩ፣ ፕሪንስፕል። ርግፅ እዩ፣ እቲ 10 ትእዛዛት ንዓና ኣይኮነን ተዋሂቡ። ንመን እዩ ተዋሂቡ? ንእስራኤላውያን እዩ ተዋሂቡ። ናይ እግዚኣብሔር ህዝቢ፣ ናይ ኣህዛብ ኣይኮነን ተዋሂቡ፣ ናይ እግዚኣብሔር ህዝቢ እዩ፣ ንዓታቶም እዩ ተዋሂቡ። ግን ጳውሎስ ኣብ ኤፌሶን ክጠቕሶ ከሎ ንርኢ፣ ነቦኻን ነዴኻን ኣኽብር ናይ መጀመርያ ትእዛዝ ኢሉ ሜንሽን ክገብሮ ከሎ ንርኢ ኣለና። ኣብ ብሉይ ኪዳን ስለተፃሓፈ ሲ ኣነ ነቦይ ነየድን ኣየኽብርን እየ ማለት ኣይኮነን። I still will do that. ኦኬ፣ እቲ ፕሪንስፕል ኣይቅየርን እዩ። ኦኬ፣ ሕጂ እቲ ብዛዕባ ኖህ፣ መርገም ካብ ኣቦ ምስ ረገሞ እቲ መርገም እንታይ ኮይኑ ሓሊፉ? ኦኬ፣ ሕጂ ናይ መርገም ውፅኢት እንታይ እዩ? ኦኬ፣ ሶሪ፣ መርገም ናይ ምንታይ ውፅኢት እዩ? ናይ ሓጢኣት እዩ። ሰብ ሓጢኣት ምስ ገበረ እዩ ተረጊሙ። ኦኬ፣ ናቱ ክፋል ዝኾነ እውን እንታይ እዩ? ሕማም። ሕማም ናይ መርገም ውፅኢት እዩ። ምክንያቱ እግዚኣብሔር ሓጢኣት ኣይፈጠረ፣ ሕማም ኣይፈጠረን። ስለዚ መርገም እዩ፣ ናይ ዘይምእዛዝ። ካልኣይ ድኽነት። ብዙሕ ግዜ እዚ ኣነ ሰበኽቲ ኣብ ኤርትራውያን ምናልባት ሕደት ሰቢኽኩም ትኮኑ ትኽእሉ ኢኹም፣ ግን መርገም፣ ድኽነት መርገም እዩ። ሕጂ ሰብ ድኽነት ክበሃል ከሎ እንታይ እዩ ዘተሓሕዞ? ኣብ ዓድና ዘለዉ፣ ኣብ ኤርትራ ዘለዉ፣ ኣብ ኢትዮጵያ ዘለዉ፣ ኣብ ኣሜሪካ ዘለዉ ድኻታት ከ ኣብ ከምዚ ምስኦም ዝተተሓዘ ኣይኮነን። ንሕና ንዛረብ ዘለና ድኽነት፣ እቲ ድኽነት መርገም እዩ። There are demons of poverty. ንሰብ ተፃዓረ እንተበለሲ በቃ ነዃል፣ እቲ ጅቡኡ ነዃል እዩ፣ በቃ ኣይብርክትን እዩ። መርገም እዩ፣ ድኽነት መርገም እዩ። ኦኬ፣ እንታይ እዩ ሓደ ሓደ ግዜ ኣሕዋተይ እቲ ጥቕሲ ኣብ ዘይቦትኡ ክትገብሮ ከለኻ እንታይ እዩ የዋቕዓካ? ንኣብነት ብጎይታ ኩሉ ሳዕ ተሓጎስ እናበለ ሓደ ከዓ ጥቕሲ ምፅኡ፣ ኖ፣ ብኸዩ፣ ሰሓቕኩም ንብኽያት ይቀየር እዩ ዝብል ኢሉ ኣብ ዘይቦትኡ የምፅኦ። ሰሓቕካ ንብኽያት ይቀየር ዝብል ነቶም ሰብ ክልተ ልቢ ዘለዎም እዩ። ሕጂ እቲ ጥቕሲ ኣብ ቦትኡ ክንጥቀመሉ ከለና ፅቡቕ ነገር ተሰሪዑ ይኸይድ ማለት እዩ። ሕጂ ብዛዕባ መስተ እየ ዝዛረብ ዘለኹ። ንኣብነት ርኢኹም እንተኾይንኩም ኣብ ኤርትራ እቲ ኣቦ ሰታይ እዩ። ኦኬ፣ እቲ ዝውለድ ቆልዓ ሜይቢ ቀዳማይ ቆልዓ በኹሪ ክኸውን፣ ካልኣይ ሳልሳይ ኣይፈልጥን፣ ኦር ኩሎም እንታይ ይኾን መስለኩም? ናይ መስተ ወልፊ ይሕዞም። ካበይ ዝመፀ እዩ? እቲ ካልኣይ ጀነሬሽን ዝመፅእ እንደገና እቲ ካልኣይ ትውልዲ መስተ ኣሎ። ኣብ ሓደ ኣብ ክልተ መስተ፣ መስተ ካብ መስተ ናብ መስተ እናሓለፈ ኸይድ። እዚ ካብ ምንታይ ዝመፀ እዩ? እቲ ኣቦ እምበር ሰታይ ንምንታይ እቲ ቆልዓ መርገም ናይ ኣቦኡ ዝሕዝ ወይ ከዓ እቲ ውድቀት ናይ ኣቦኡ ዝሕዝ? ወል ንኣብነት ሓደ ሓረስታይ ኮሚደረ እንድሕር ዘሪኡ እቲ ዝበቁል ኮሚደረ እዩ። ስለዚ እቲ ዝበቆለ ኮሚደረ ንምንታይ ኣነ ኮሚደረ ኮይነ፣ ንምንታይ ማንጉስ ዘይኮንኩ ኢሉ ክዛረብ ኣይክእልን። ንምንታይ? እቲ ዘርኢ ዝሓለፈ the seed produces of its own kind። ማሸላ ተዘሪእኻ ሲ ጣፍ ኣይትዓፅድን ኢኻ። ስለዚ እቲ ተዘርአ ነገር ክበቁል ናይ ግድን እዩ። ኦኬ፣ ስለዚ መስተ፣ ብዛዕባ መስተ ሕጂ ክንዛረብ ተኮይንና ኣብ ገሊኡ እቲ ሶሻል ጋዘሪንግ ይብለካ። ሶሻል ጋዘሪንግ እዩ። በቃ ኮፍ ኢልና መስተ ክንሰቲ ኢና፣ ከነዕልል ኢና ይብለካ። ብድሕሪኡ ዘሎ መፃወድያ ግን ኣይሪኦን እዩ። ኦኬ፣ ዕንባቆም 2 ከንብብ እየ። መፅሓፍ ምሳሌ፣ just give me a second። ኦኬ፣ መፅሓፍ ምሳሌ፣ ኦኬ፣ ናይ ኖህ ተዛሪብና ኢና። Just give me a second። ኦኬ፣ ዕንባቆም 2:15 16 እዩ። ንጎረቤቱ ሲ መስተ ንስተ ኢሉ ዝዛረብ ነገር እዩ። መፅሓፍ ምሳሌ 20 ቁፅሪ 1 እሞ ከውፅእ። ምክንያቱ ኣነ ስለ ዝፈልጥ እዩ፣ ስለ ዝረኣኹ ኣብ ናይ ሰብ ህይወት እቲ ኣቦ ሰኽራም ኮይኑ፣ you know፣ ንወዱ በቃ እስኺ እኮ ኣይትረብሕን ኢኺ፣ ሰብ ኣይትኾንን ኢኺ፣ ኦኬ፣ ዝበሎ እቲ ወዲ እዩ ነጊርና። ሕጂ እቲ ኣቦን እቲ ወድን የለውም ብህይወት። እቲ ኣቦ ብመስተ እዩ ሞይቱ። እቲ ወዲ ከዓ ኣቦኡ ምስ ሞተ በቃ ሽጋራ ክሰቲ ጀሚርዎ። ኣንታ ግደፍ ተበልናዮ፣ ኖ፣ ንዓይ ኣቦይ ከምዚ ኢልኒ እዩ። በቃ እስኺ ሰብ ኣይትኾንን ኢኺ። ወዲ ከሎስ ከም ናይ ጓል ገይሩ። ስለዚ ኢሉ እቲ ወዲ ከዓ ካብኡ ዝገደደ ሰታይ ኣብ ሓፂር ዕድሚኡ ግን ተቓሪፁ ከይዱ። ስለዚ መርገም ይሓልፍ እዩ። መፅሓፍ ምሳሌ 20 ፍቕዲ 1 እንታይ ይብል? ኦኬ። ወይኒ መላገዩ ዘስቲ ዝበለስ ጥበበኛ ኣይኮነን ይብለካ። ኦኬ። መፅሓፍ ምሳሌ 31 ካብ 4 ስጋዕ 6 ከንብቦ እየ። ብዛዕባ መስተ ኢና ንዛረብ ዘለና፣ ምክንያቱ ኣነ ኣብኡ ስለ ዘተኮርኩ። እንታይ ይብል? ልሙኤል እየ፣ ሰትዮም ሕጊ ከይርስዑሲ ፍርዲ ኩሎም ጉፉዓት ከይልውጡሲ እዚ ኣይነገስታትን እዩ። ነገስታት ወይኒ ክሰትዩ መሳፍንቲ ዘስክር መስተ እሞ ክብሉ ኣይግባእን እዩ። ብርቱዕ መስተስ ናብቲ ጥፋእ ዝቐረበ ወይኒ ነቶም ነፍሶም ተመረረት ሰባት እዩ። ይስተ እሞ ድኽነቱ ይረስዕ፣ መከርኡ ከዓ ኣይዘክር ይብል። ሕጂ እንታይ እዩ? ብመስተ ሕጂ ኣብ ብሉይ ኪዳን መስተ ኣሎ፣ ኣብ ሓድሽ ኪዳን ከዓ መስተ ኣሎ። ኦኬ፣ እንድሕር እቲ ኣቦ ሰታይ ኮይኑ ሲ 100% is likely እቲ ኣሎ። ንምንታይ እዮም ዶክተራት ሓደ ሰብ ምስ ሓመመ ሲ፣ ኣቦኻ እንታይ ሓሚሙ፣ ኣዴኻ ከምዚ ሓሚማ እያ፣ እንድሕሪ ብህይወት ኣለዉ፣ እንድሕሪ ሞይቶም ከዓ ብምንታይ እዮም ሞይቶም ኢሎም፣ ንምንታይ እዮም ዶክተራት፣ you know፣ እቲ ናትካ ታሪክ ዘፅንዕዎም? ኣነ ምስ ኣቦይ እንታይ ተተሓዘ ጉዳይ ኣለዎ? ናይ ኣቦይ ሕማም ናይ ኣቦይ ሕማም እዩ፣ ናተይ ንምንታይ ዘይብል? ንምንታይ ኣነ ካብ ኣቦይ ዝመፃኹ እንታይ እየ? ብስጋ ብደም ዝሓልፍ መርገም ስለ ዘሎ፣ ብደም ዝሓልፍ ሕማም ስለ ዘሎ። ስለዚ፣ of course, you know፣ ሕጂ ናይ ብሉይ ኪዳን እየ ዝዛረብ ዘለኹ። ኣብ ሓድሽ ኪዳን ክመፅእ ከለኹ ድማ እቲ maybe, you know፣ ኣብ ሳልሳይ ክፋል፣ ራብዓይ ክፋል ክዛረቦ ይኸውን። ስለዚ መርገም ይሓልፍ ዶ? ደፊኒትሊ መርገም፣ ድኽነት ኣሎ፣ ሕማም ኣሎ፣ ኦኬ፣ ሓጢኣት ኣሎ። እዚ ጀነሬሽናል ከርስ እዩ። ንኣብነት እቲ ቦትደ ፋይናንሻል ባንክራፕት እንድሕር ኮይኑ፣ ፋይናንሻሊ ዲስቴብል እንተኮይኑ፣ እቲ one of the children or grandchildren, I don't know, somehow, somewhere እንታይ ትሪኦ? እቲ ነገር እቲ ኣብ ዘርኢ ክመሓላለፍ ከሎ ትሪኦ። እዚ ንምንታይ እዩ? ኦኬ፣ ንምንታይ እዩ? ዘይተሰብረ ነገር ስለ ዘሎ። ኦኬ፣ ዕሽር ኣየምጻኹምን ዝተረገምኩም ኢኹም ኢሉ ኣሎ ቃል ኣምላኽ። እቲ ናይ እግዚኣብሔር ዘይእዘዝ ነገር ሲ there is a curse in his life። ሕጂ ካብ ናይ እግዚኣብሔር ፐርስፔክቲቭ ክንሪኦ ከለና፣ እወ ክርስቶስ መርገምና ወሲድዎ እዩ። I don't doubt it። ሓጢኣትና ወሲድዎ እዩ፣ መርገምና ወሲድዎ እዩ፣ ድኽነትና ወሲድዎ እዩ፣ ሕማምና ወሲድዎ እዩ። ስቲል ሰባት ግን እንታይ ኣለዉ? ጽልዋ ናይ ሕማም ኣሎ፣ ናይ መርገም ኣሎ። ኣነ ሕጂ ኩሉ ሕማም ስለተረገምካ ኣይኮንኩን ዝብል ዘለኹ። ንኣብነት ኣነ ደገ ወፅየ ሲ ድሕሪ ቁሪ ከሎ ሰውነተይ ቴክ ኬር እንተዘይገይረ፣ እንተዘይዕሪፈ ሰውነተይ ክሓምም እዩ፣ ስጋ እዩ። ከምኡ ይኮንኩን ዛረብ ዘለኹ። እሱ ርዱእ እዩ። ሓደ ሰብ ሰዓል ተሓሚሙ ጥቑ እንተኾንካ ሲ ብስትንፋስ ዝሓልፍ ሕማም ኣሎ። እሱ ይኮንኩን ዛረብ ዘለኹ ኣነ። ኣነ ዝዛረብ ዘለኹ ካልእ ነገር እዩ። ኦኬ፣ ስለዚ እቲ ናይ ሓጢኣት ውፅኢት ወይ ከዓ ናይ እንታይ መርገም እዩ። ጎይታ የሱስ ክርስቶስ ወሲድዎ ከሎ እንታይ ኢለ ነይረ? ካብ ናይ ኣምላኽ ፐርስፔክቲቭ፣ ኦኬ፣ ካብ ላዕሊ ክንሪኦ ከለና ኣምላኽ ንዓለም ኣፍቂሩ እዩ፣ ንወዱ ሂቡ እዩ። In the mind of God, everybody is saved። ኣብ ናይ እግዚኣብሔር ኣእምሮ ኩሉ ሰብ ድሒኑ እዩ። ምክንያቱ እግዚኣብሔር ንዓለም ይፍቂሩ እምበር ንሓደ ሰብ ንክልተ ፈልዩ ኣየፍቀረን። ግን ንምንታይ ኩሉ ሰብ ከ ዘይድሕን? ንምንታይ ኩሉ ሰብ ዘይፍወስ? ንምንታይ ኩሉ ሰብ ካብ መርገሙ ዘይድሕን? ጎይታ የሱስ ክርስቶስ ወዲእዎ ክነሱ፣ ተወዲኡ ከሎ። ምክንያቱ መርገም ክወስደልና ኣይመፅን እዩ። ጎይታ ወዲእዎ እዩ። There is no question። ግን ሰባት ግን ክትሪኦም ከለካ ግን ጽልዋ ኣብ ታሕቲ እዮም ዘለዉ። ንምንታይ? ሰብ ኣይንረስዕ፣ ዝዘርኦ ነገር ከም ዝዓጽድ ኣይትረስዕ። መርገም ኢልካ ጸውዓዮ፣ ውፅኢት ናይ መርገም በሎ፣ still ሰብ is suffering። ስለዚ there is a consequence because of the disobedience። ሕራይ ተበልኩም፣ እንተተኣዘዝኩም፣ ጣዕሚ ምድሪ ክትበልዑ ኢኹም። እምቢ ተበልኩም፣ ኣፍ እግዚኣብሔር ተዛሪባ እያ፣ ሴፍ ክውሕጠኩም ኢሉና ኣሎ። እዚ ፕሪንስፕል እዚ still applies። ኣይእዘዝን እየ ዝበለ ሰብ መከራ ኣለዎ ቅድሚኡ። ዝእዘዝ ሰብ ድማ በረኸት ይስዕቦ። ኣብዚኣ ወዲአ ኣለኹ ፓስተር ዮናስ፣ ጎይታ ይባርኽኩም። ሚዩት ኢኻ ዘለኻ። ኖይዝ ከይገብር ኢለ ይቕሬታ። እግዚኣብሔር ኣዕዚዙ፣ Yes። ኣዕዚዙ ይባርኽካ ስለቲ ካብ ልብኻ ዝወፀ ምግላፅ። ቁሩብ ግዜ ወሲድካልና ኣለኻ። ድሓር ኣብ ድሕሪ መጋረጃ ክንቀፅዓካ ኢና፣ ክንዛረብ ኢና ማለት እዩ። ኣሜን። ፓስተር ኣብርሃለይ፣ ፓስተር ኣብርሃለይ፣ ስለዚ ዘለዋኻ ደቃይቕ ተጠቂምካ እግዚኣብሔር ክረድኣካ እዩ። ብዛዕባ እዚ፣ እስኻ ከ እንታይ ትብል ዝብል፣ ኣብ መርገም ዘሎ ነገራት፣ ኣብ መርገም ዘሎ ኢሹ ዙርያ ክትንክፍ ኢኻ። ነቲ ህዝብና ግን መርገም፣ መርገም፣ መርገም ጥራይ ትበልዎ፣ ገለ ከዓ ቅልጥፍ ኢልኩም ከዓ ኣብቲ ዝቕፅል ብዛዕባ ካልእ፣ ናይ ብክርስቶስ ዝኾነ በረኸት ከዓ ክትነግርዎ ከዓ ተስፋ ንገብር። ስለዚ go ahead ፓስተር ኣብርሃም። ኣራይ እሞ፣ 7:50 ጀሚረ ኣለኹ። ተስፋ ይገብር ልክዕ ኣብ ሰዓተይ ክውድእ፣ መዝጊበ ኣለኹ። እሺ። ሕራይ እሞ የቐኒየለይ። ብመጀመርያ፣ ከመይ ኣለኹም? ደሓን ዘለኹም እዞም ተኸታተልቲ ናይዚ ሆሊ ሲቲ ሜድያ? እግዚኣብሔር ይባርኩም። ክብሪ ንኣምላኽ ብኩሉ ሙሉ እግዚኣብሔር እንዳረዳእና እንዳደገፈና ኣብዚ በፂሕና ኣለና። እቲ ኣርእስቲ ንስኻ ኸ እንታይ ትብል እዩ? ንሕና ክንዝርዝር ኢና ሰለስቴና ማለት እዩ። ብዝተፈላለየ ዓይነት መልክዑ ክንገላልፆ ኢና። ከምቲ እግዚኣብሔር ዝገለጸልና፣ እግዚኣብሔር ዘብርሃልና፣ ከምቲ ደጽናዕናዮ መጠን ክንከይድ ኢና። ንስኻትኩም ሕጂ ባዕልኻትኩም እንዳመዘንኩሞ ኪዱ ኢኹም ማለት እዩ። ቲፎዞ ክትኮኑ ኣብርሃለይ፣ ኣማን፣ ኪንግ ሙሴ፣ ዮናስ ክትብሉ ዘይኮነሲ ምዘንዎ ብኩሉ ኣገናዚብኩም ረኣይዎ ኢኹም ባዕልኻትኩም ማለት እዩ። ሕራይ እምበኣረይ እሞ፣ እቲ ኣርእስቲ፣ መርገም እንታይ እዩ? ንስኻ ኸ እንታይ ትብል እዩ እቲ ኣርእስቱ። እንደገና ከምዚ ፓስተር ዮናስ ክጠቕሶ ዝጸንሐ ኣብ ብዙሕ ነገር ስለ ንኣቱ ንጅምር ስለ ዘለና እዩ። ሕጂ ሎማዓንቲ ካልኣይ መዓልትና እዩ፣ ካልኣይ ክፋል እዩ፣ ነዊሕ ኢና ክንከይድ። ከምቲ ብዛዕባ ጭንቂ ነዊሕ ዝኸድና፣ ከምቲ ብዛዕባ ቅንኢ እውን 17 ክፋል ዝኣክል ዝኸድና፣ እዚ እውን ከምኡ እዩ። ስለዚ መበቆል ሒዝና፣ መሰረት ሒዝና ንኸይድ ስለ ዘለና፣ ምናልባት ኣብቲ መጀመርያ እተን መርገም ኢልና ጥቕስ ተበልና፣ ኦፈንድ ትኹኑ ማለት ኣይሰማዕኩም ኣጆኹም። ብዙሕ ክንከይድ ኢና ብሓፂሩ ማለት እየ። እቲ ጉዕዞስ ነዊሕ እዩ። እምበኣረይ ኣብ ዝሓለፈ ግዜ ከም ዝጠቐስክዎ መርገም ዝበሃሉ ብጣዕሚ እንድዮም ኣዝዮም ብዙሓት፣ ብዙሓት እንድዮም፣ ግን ኣብ ሰለስተ እየ ከፊለዮም ነይረ። መንፈሳዊ መርገም ዝበሃሉ ኣለዉ፣ ስጋዊ መርገም ዝበሃሉ ኣለዉ፣ ነፍሳዊ መርገም ዝበሃሉ ኣለዉ ኢለ ኣብ ሰለስተ ከፊለልኩም ነይረ። ሕጂ ናብታ መንፈሳዊ መርገም ከምጻኩም እየ። እታ መንፈሳዊ መርገም ትበሃል ዘላ እንታይ እያ? ሕጂ እቲ መበቆልን ሱርን እንተ ደኣ ዘይርኢናዮ፣ ካብቲ ጫፉ፣ ካብቲ ጉንዱ ወይ ካብ ላዕላዩ ወይ ካብ ማእከል እንተ ደኣ መጺና፣ ሮንግ ዝኾነ ኣካይዳ ክንከይድ ኢና። መበቆሉ መሰረቱ እንታይ እዩ እንተ ደኣ ኢልና ግን፣ ዝኾነ ይኹን ነገር ጌጋ ክንጋገ ኣይንኽእልን ኢና። ኦኬ፣ ሕጂ እዛ መርገም ኢልና ንጅምራ ዘለና ካብ ብሉይ ኪዳን ስለ ዝጀመረት ኢና ናይ ብሉይ ኪዳን ንጠቅስ ዘለና። ካብኡ ስለ ዝጀመረት፣ ካብኡ ኢና ክንብገስ። ካበይ ደኣ እሞ ክንብገስ? ኣብኡ ስለ ዝጀመረት፣ እታ ቃል ኣብኣ ስለ ዝረኸብናያ ማለት እዩ። ኣብ ዝሓለፈ ግዜ ከም ዝበልናያ ካብ ኣፍ ኣምላኽ እያ ወፂኣ። ኢንፋክት ሎማዓንቲ ክርእየኩም እየ፣ ቅድሚ ካብ ኣፍ ኣምላኽ ቃል ምውፅኡ ሓደ ነገር ከም ተፈጥረ ሎማዓንቲ ክርእየኩም እየ። ሓንቲ ነገር ፅቡቅ ገይረ ከስምረልኩም ዝደሊ እንታይ ኣላ? ብሉይ ኪዳን ብሙሉእ፣ ብሉይ ኪዳን 39 መፅሓፍቲ ኣብ ሓድሽ ኪዳን ተገሊፁ እዩ። ሓድሽ ኪዳን 27 መፅሓፍቲ ኣብ ብሉይ ኪዳን ተሰዊሩ ነይሩ። ሙሉእ መፅሓፍ ቅዱስ ኢና ንሕና ንኣምን። ጎደሎ መፅሓፍ ዝበሃል ነገር የብልናን። ሙሉእ መፅሓፍ ቅዱስ። ኣርባዕተ ነጥቢ። ብሉይ ኪዳን 39 መፅሓፍ ኣብ ሓድሽ ኪዳን ተገሊፁ። ሓድሽ ኪዳን ኣብ ብሉይ ኪዳን ተሰዊሩ ነይሩ። ኦኬ፣ እዚኣ ክትሕዙለይ ይደሊ ኣለኹም፣ እታ መንፀፍ ማለት እዩ። ግን ብዙሕ ስለ ንኸይድ፣ ናብ ሓድሽ ክንከይድ ኢና፣ ናብ ብሉይ ብዙሕ ስለ ንኸይድ፣ እዚኣ ግን ከም መንፀፍ ከንፅፈልኩም እደሊ ኣለኹ ማለት እዩ። ፅቡቕ። ሕጂ እታ መንፈሳዊ መርገም እንዴ ክዝርዝራ ኣነ፣ እታ ኣብ ሰለስተ እንዴ ከፊለየን፣ መንፈሳዊ መርገም፣ ስጋዊ መርገም፣ ነፍሳዊ መርገም። እታ መንፈሳዊ መርገም እንታይ እያ? እታ መንፈሳዊ መርገም መንፈሳዊ ሞት እያ። ተቐዳመይቲ ማለት እዩ። መንፈሳዊ ሞት። መንፈሳዊ ሞት እንታይ እዩ ተኢልና፣ ካብ ኣምላኽ ምፍላይ እዩ። ካብ ኣምላኽ ምፍላይ እዩ። መንፈሳዊ ሞት ዝበሃል ካብ ኣምላኽ ክትፍለ ከለኻ ማለት እዩ። ብዘይ ኣምላኽ ምዃን ማለት እዩ። ጸጋ ኣምላኽ ካባኻ ክርሕቕ ከሎ ማለት እዩ። ክብሪ ኣምላኽ ካባኻ ክርሕቕ ከሎ ማለት እዩ። ህላውነት ኣምላኽ ካባኻ ክርሕቕ ከሎ ማለት እዩ። እዚኣ መንፈሳዊ መርገም እያ ማለት እዩ፣ ወይ ከዓ መንፈሳዊ ሞት እያ። መንፈሳዊ ሞት ማለት ካብ ኣምላኽ ምፍላይ፣ ብዘይ ኣምላኽ ምዃን። ጽቡቕ። እዚኣ ኣበይና ረኺብናያ እንተኢልና፣ ኣብ ዘፍጥረት 3:7 ኣዳምን ሄዋንን ካብታ ኣይትብልዕዋ ዝተባሃልዋ ኦም ምስ በልዑ ጥራዮም ኮኑ ይብለና። ካብ ኣምላኽ ሃደሙ። ሕጂ እግዚኣብሔር እንታይ ኢልዎ? መዓልቲ ሞት ክትመውት ኢኻ ኢልዎ። መዓልቲ ሞት ክትመውት ኢኻ። ኣውቶማቲካሊ ሽዑ ግን እታ ሞት እቲኣ ኣይሞቱን፣ እታ ስጋዊ ሞት ኣይሞቱን። ማለት ሲ ብህይወት ነይሮም ሲ ኣብ ሓመድ ኣይኣተውን። እዚኣ መንፈሳዊ ሞት ትበሃል። ካብ ኣምላኽ ተፈልዮም ማለት እዩ። ጸጋ ኣምላኽ ርሒቕዎም ማለት እዩ። ክብሪ ኣምላኽ ካብኣቶም ከይዱ ማለት እዩ። እዚኣ እታ ናይ መጀመርያ ፕሮሰስ እያ። ኦኬ። ልክዕ ምስ በልዕዋ፣ ነታ ኦም ምስ በልዕዋ፣ ነታ ኦም ምስ በልዕዋ ኣውቶማቲካሊ እንታይ ኮይና እንተ ኢልና፣ ኣዒንቲ ክልቲኦም ተኸፍታ ብለና መጽሓፍ ቅዱስ። ኣዒንቲ ክልቲኦም ተኸፍታ። እንታይ ማለት እዩ ሕጂ? ኣዒንቲ ክልቲኦም ምስ ተኸፍታ፣ እቲ ናይ ኣምላኽ ክብሪ፣ እቲ ናይ ኣምላኽ መንፈስ፣ እቲ ናይ ኣምላኽ ጸጋ፣ እቲ ናይ ኣምላኽ ህላውነት ሸፊንዎም ዝነበረ፣ ጋሪድዎም ዝነበረ ቋሕ ክብሉ ጀሚሮም። የዒንቲ ክልቲኦም ተኸፍታ እዩ ዝብል እቲ ጽሑፍ። እንታይ ኮይነን ነይረን ቅድም? ናይ እግዚኣብሔር ግርማ፣ ናይ እግዚኣብሔር ህላውነት፣ ናይ እግዚኣብሔር ጸጋ፣ ናይ እግዚኣብሔር መንፈሳውነት ከሊልዎም፣ ሸፊንዎም ነይሩ። ካብቲ ኣይትብልዕዎ ዝበሃሉ ምስ በልዑ፣ ኣውቶማቲካሊ እቲ ግርማ፣ እቲ ክብሪ፣ እቲ ጸጋ፣ እቲ መንፈሳዊነት ወዲቑ፣ የዒንቲ ክልቲኦም ተኸፍታ። እንታይ ኣስተውዒሎም ሽዑ? ጥራዮም ምዃኖም ኣስተውዒሎም። በቃ ኣውቶማቲካሊ እቲ ጸጋ ተገፊፉ ከይዱ ካብኣቶም። እቲ ህላውነት ተገፊፉ ከይዱ ካብኣቶም። እዚ እቲ ካብ ኣምላኽ ምፍላይ ዝበሃል። እዚኣ እታ ቀዳመይቲ ማለት እያ። የዒንቲ ክልቲኦም ተኸፍታ። ዕዉራት ድዮም ነይሮም? ኣይነበሩን። ጥዑያት እዮም ነይሮም። ግን ግርማ ኣምላኽ፣ ጸጋ ኣምላኽ፣ መንፈስ ኣምላኽ ሸፊንዎም ስለ ዝነበረ ኩሉ ጽቡቕ ጥራይ ኮይኑ ዝረኣዮም። ኣውቶማቲካሊ ዒንቶም ግን ተኸፊቱ። ረኣኹም ሕጂ እቲ ፕሮሰስ ቅድሚ ካብ እግዚኣብሔር ሓንቲ ቃል ናይ መርገም ቃል ቅድሚ ምዝራቡ ዝተፈጸመ እየ ዝነግረኩም ዘለኹ። መጀመርያ ካብቲ ኣይትብልዕዋ ዝበሎም እግዚኣብሔር ምስ በልዑ የዒንቶም ተኸፊቱ። እቲ ግብሪ ኣምላኽ፣ እቲ ግርማ ኣምላኽ፣ እቲ ጸጋ ኣምላኽ፣ መንፈስ ኣምላኽ ከይዱ ጠፊኡ ካብኣቶም። ተገፊፉ ማለት እዩ። ተገፊፉ። ኣስተውዕል። ሓደ። ካልኣይ፣ ጥራዮም ምዃኖም ፈለጡ ብለኩም። ጥራዮም ምዃኖም ፈለጡ ማለት ሕፍረት ዝበሃል ኣይነበረን። ሕፍረት ዝበሃል ሲ ኣይነበረን። ሕፍረት መጺኡ። ካብ ኣፍ ኣምላኽ ቃል ከይወጸት ከላ ናይ መርገም ኣውቶማቲካሊ ካብታ ኣይትብልዕዋ ዝተባህለ ምስ በልዑ ሕፍረት ኣትዩ። ሕፍረት ዝበሃል ግን ኣይነበረን። ጥራዮም ምዃኖም ዝፈለጡ። ዋ፣ ጥራዮም እንድዮም ነይሮም ቅድሚ ሕጂ ኸ? ግርማ ኣምላኽ ከሊልዎም ነይሩ። መንፈስ ኣምላኽ ሸፊንዎም ነይሩ። ጸጋ ኣምላኽ ሸፊንዎም ነይሩ። ዳሕራይ ግን የዒንቶም ምስ ተኸፍታስ ርኢ ተበላስ ጥራያ፣ ርኢ ተበለቶስ ጥራዩ። ሕፍረት ኣትዩ ማለት እዩ። ክብረት ከይዱ ማለት እዩ። ተደሪቦም ዝነበረ፣ እቲ ተደሪቦሞ ዝነበሩ ክዳን ተገፊፉ ከይዱ። በቲ ጸጋ ማሚቖም ዝነበሩ ቁሪ ክኣትዎም ጀሚሩ። ኣስተውዕሉ። ካልኣይ፣ ሳልሳይ፣ ቆጽሊ በለስ ኣላጋጊቦም ተዓጥቁ ብለኩም። ኣውቶማቲካሊ ካብታ ኣይትብልዕዋ ዝተባሃሉ ፍረ ምስ በልዑ ቆጽሊ በለስ ኣላጋጊቦም ተዓጥቁ። እዚ እንታይ እዩ? እቲ ናይ ክብሪ ናይ ጸጋ መንፈስ ዝነበረ ብሙሉ ስለ ዝኸደ ቆጽሊ ቀናጢቦም፣ ቀናጢቦም፣ ቀናጢቦም ክዳን ክሰርሑ ጀሚሮም። ጻዕሪ ነበረን። ቆጽሊ በለስሲ ከመይ ጌርካ ኢኻ ተላጋግቦ? ኣብ ጻዕሪ ኣትዮም። ሕራይ ቆጽሊ በለስከ ክንደይ ከጽንሖም? ንፋስ ኣሎ፣ ቁሪ ኣሎ፣ ጸሓይ ኣሎ፣ ከቐምስሎ እዩ። ኣብ ዘይከውን ነገር ኣትዮም ማለት እዩ። ቅድሚ ካብ ኣፍ ኣምላኽ ሓንቲ ቃል ምውጻእ እዩ። ሕጂ እቲ ግርማ ኣምላኽ ከዲንዎም ዝነበረ ሕጂ ባዕሎም ኣላጋጊቦም ዝሰርሕዎ ደልዮም። ርኢኹም? ሕራይ። ራብዓይ፣ ኣብ ዘፍጥረት ምዕራፍ 3 ቁጽሪ 8 ድምፂ እግዚኣብሔር ምስ ሰምዑ ተሓብኡ ይብል። ኣውቶማቲካሊ ካብ ኣፍ ኣምላኽ ሓንቲ ቃል ናይ መርገም ከይወፀት ከላ ካብታ ኣይትብልዕዋ ዝተባህሉ ምስ በልዑ ጥራይ፣ ምስ በልዑ ጥራይ ድምፂ እግዚኣብሔር ክመላለስ ሰሚዖም። እቲ ባህ ደብል ድምፂ እግዚኣብሔር፣ እቲ ጉጅም ዘብሎም ቃል ኣምላኽ፣ እቲ ምስ ፈታዊኦም ምስ ፈጣሪኦም ዘራኽቦም ዝነበረ ድምፂ፣ እቲ ዝናፍቕዎ ድምፂ፣ እቲ ካብኡ ተፈለ ዘይመፀካ ድምፂ፣ ንሱ ምስ ሰምዖም፣ ቅድሚ ሕጂ ዝሰምዕዎ ዝነበሩ ድምፂ ንሱ ምስ ሰምዑሲ ተሓብኡ ብለኩም። ዘሕብእ እኮ ኣይነበረን እቲ ድምፂ። እቲ ድምፂ እኮ ፈልጥዎ እዮም። እቲ ድምፂ እኮ ቅድሚ ሕጂ ተመኪሮሞ እዮም። እቲ ናይ እግዚኣብሔር ድምፂ ክመላለስ ምስ ሰምዑ ኣውቶማቲካሊ ኣዳም ኣዳም ድብል ቃል ከይመፀ ከይወፀ ካብ እግዚኣብሔር እንታይ ኮይኑ ተሓብኡ። እቲ ትናፍቆ ድምፂ ይሕብኣካ፣ ይስወረካ። ራእኹም፣ ራእኹም እቲ ድፈትዎ ድምፂ፣ እቲ ቅድሚ ሕጂ ዝፈልጥዎ ድምፂ ንሱ ይመፅእ እዩ። ተሓቢኦም ግን ድምፂ እግዚኣብሔር ምስ ሰምዑሲ ተሓብኡ ብለኩም። ዋ ዘሕብእ ድዩ? እንዳጎየኻ እምበር ትኸይድ ትሰራሰር እምበረይ ትፈልጦ ድምፂ እንድዩ። ባት ረእኹም ኣይትብልዑ ተባሂሎም ምስ በልዑ ኣውቶማቲካሊ ካብታ ድምፂ ተሓቢኦም። ሓምሻይ፣ ካብ ገጽ እግዚኣብሔር ሃደሙ ብለኩም። ክመጾም ከሎ ጉጅም ዘብሎም ዝነበረ፣ ክመጾም ከሎ ዘዕልሎም ዘጻውቶም ዝነበረ እንታይ ገይሮሞ? እዚ ድምፂ እዚ ምስ ሰምዑ ሃዲሞም። ሃደሙ እያ ትብል እታ ጽሑፍ። ካብ ገጽ እግዚኣብሔር ሃደሙ። ኣምላኽ ተመጾም ክርከቡ ኣይደለዩን። ብኻልእ ኣዘራርባ ሓቢልዎም ሲ የለናን ኢሎሞ። የለናን። ድምፂ እግዚኣብሔር ምስ ሰምዑስ ሃደሙ። እንታይ ማለት እዩ? የለኹን። ኳሕኳሕ እንዳበሎም ኣብዚ የለናን ኢሎሞ። ተሓቡ ማለት እሱ ማለት እዩ። ከመይ ጌርካ ትሕባእ? ናበይ እዮም ከ ክሕቡ? ኦኬ፣ ስለዚ እዚ ዝገብርዎ ተግባር ባዕሉ የህዲምዎም። ኣውቶማቲካሊ ካብ ኣፍ ኣምላኽ ሓንቲ ቃል ከይወፀት እቲ ዝገበርዎ ተግባር ባዕሉ ንባዕሉ የህዲምዎም። ባዕሉ ንባዕሉ የህዲምዎም። ከይተዛረበ ከሎ እግዚኣብሔር እታ ናይ መርገም ቃል ኣብ ዝሓለፈ ግዜ ዝበልናያ ከይወፀት ከላ ኣውቶማቲካሊ እቲ ዝገበርዎ ተግባር የህዲምዎም። ሓደ ሓደ ግዜ ገለ ሰብ ከይበደለኩም፣ ከይበደልኩሞ፣ ንስኻትኩም ከይበደልኩሞ ገለ ነገር እንተ ደኣ በዲልኩም ይፈርሕ፣ ይሃድም ካባኻትኩም። እንታይ ኮይኑ? እታ ግብሩ ትበልዖ። ንስኻ ንዓኻትኩም ሓንቲ ነገር ከይበደልኩም እንዲ በዲልኩም ንሱ ክርእየኩም ይሃድም። ወላ ሓንቲ ከይበልኩሞ ሪኹም እታ ተግባሩ ተህድሞ ባዕላ። ሓምሻይ ኣብ ዘፍጥረት 3:10 እዘን ኣርባዕተ ብላዕሊ ድገለጽኩልኩም ምስ ረኣየ ኣዳም ኣበይ ኣለኻ? እታ ናይ መጀመርያ ናይ እግዚኣብሔር ቃል ወፂኣ ካብ ኣፉ ኣበይ ኣለኻ ኢልዎ። ሽዑ እንታይ ኢሉ? ድምፅኻ ሰሚዐ ፈራህኩ ተሓባእኩ ኢልዎ። በቃ ፈራህኩ ራዕራዕ ኢሉ። ፈራህኩ ማለት ቀጥ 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 በቃ ከምዚ ኢሉ ረድ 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 ኢሉ ጃጂኡ። ካብ ኣፍ ኣምላኽ ሓንቲ ቃል ከይወፀት ኣብ ቀጥቀጥ ኣትዩ፣ ኣብ ረድረድ ኣትዩ፣ ኣብ ምጅጃው ኣትዩ። በቃ ድምፅኻ ሰሚዐ ፈራህኩ ተሓባእኩ። እቲ ድምፂ ናይ እግዚኣብሔር ዝፈልጥዎ ዓይነት ድምፂ ነይሩ። ኣብ ፍርሃት ኣትዮም። ኣምላኽ ናይ ትብዓት መንፈስ እምበር ናይ ፍርሃት ኣይሃበናን። እሳቶም ግን እታ ተግባሮም ቀጥ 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 ኣቢላቶም። ከይወፀት ከላ ካብ ኣፍ እግዚኣብሔር ሓንቲ ቃል። ሻድሻይ ኣብ ዘፍጥረት 3:12 ኣዳም ካብታ ኣይትብላዕ ዝበልኩኻ ኦም በሊዕኻ ዲኻ ኢልዎ። እታ መልሲ እወ ወይ ኣይኮነን እያ። ትግባእ በሊዕኻ ዲኻ ክብሎ ከሎ እወ በሊዐ፣ እንተ ደኣ ዘይበሊዑ ኸዓ ኣይበላዕኩን። ካልኣይቲ ሕቶ ትመጽእ፣ መን ብላዕ ኢሉካ? ተመጽያ ክምልስ ኣለዎ ወይ ከዓ መን ኣስሒቱካ? እግዚኣብሔር ዝሓተቶ ካብታ ኣይትብላዕ ዝበልኩኻ ኦም በሊዕካ ዲኻ ተበሎሲ ኣክንዲ እወ ወይ ከዓ ኖ ትብል እታ ዝሃብካኒ ሰበይቲ ሃበትኒ በላዕኩ። መን ኣስሒቱካ ዶ ተባሂልካ ኢኻ? መን ብላዕ ኢሉካ ዶ ተባሂልካ ኢኻ? በሊዕካ ዲኻ ኣይበላዕካን? ክስቶ ድዩ ብላዕ ኢሉካ? ክስቶ ድያ ብላዕ ኢላትካ? ኣይተባሃልካን፣ ኣይተሓተትካን። እንታይ ማለት እዩ? ብኻልእ ኣዘራርባ ንኣምላኽ ክኸሶ ጀሚሩ ማለት እዩ። እታ ዝሃብካኒ ሰበይቲ ንኣምላኽ እዩ ዝኸሶ ዘሎ። ካብ ኣፍ ኣምላኽ ሓንቲ ቃል ከይወፀት በቲ ዝገበሮ ጥራይ ኣብዚ ኩሉ ታኼላ ኣትዩ። በቃ እታ ዝሃብካኒ ሰበይቲ። ስለዚ ብኻልእ ኣዘራርባ ጥዕይቲ ሰበይቲ ኣይሃብካንን፣ ተታልለኒ ንዓይ ሰበይቲ ኢኻ ሂብካኒ ማለት እዩ። ሕራይ ዳሕራይ ከምኡ ምስ በሎ እታ ዝሃብካኒ ሰበይቲ ብላዕ ኢላትኒ በሊዐ ምስ በሎ ሄዋን ኢልዋ። እንታይ ማለት እዩ ሕጂ እዛ ናይ ኣዳም ኣብ ክሲ ኣትዩ ንኣምላኽ ከሲስዎ ንሄዋን ከሲስዋ። ንኣምላኽ ዝኸሰሶ እታ ዝሃብካኒ ስለ ዝበሎ ንሄዋን ከዓ ሄዋን እንኪ እንካ ተደይ ትብልኒ እኮ ኣይምበላዕኩን ኢሉ እዩ ንሄዋን ከዓ ዝኸሳ ዘሎ። ስለዚ ንኣምላኽ ከሲሱ ንሄዋን ከሲሱ ከሳሲ ኮይኑ ማለት እዩ። ንሄዋን ከዓ እግዚኣብሔር እንታይ ኢልዋ? ሄዋን ከመይ እዚ ጉዳይ ተበላሲ ተመናስሕትኒ ኢላቶ። መናስሕትኩ ኢና ኣይበላን ንዓኣ። እንታይ ማለት እዩ? እሳ እውን ነቲ ተመን ኣላጊባትሉ። ብሓፂሩ ኣብ ክሲ ኣትዮም፣ ኣብ ክሲ ኣትዮም። ኦኬ፣ ሕጂ እግዚኣብሔር ንሄዋን ተሓተታ ተመናስሒትኒ ኢላ ከሲሳ። ሄዋን ተጋጊያ በሊዓ፣ ንሱ እውን በሊዑ እዩ። በሊዕና ክትበሃል ነይርዋ እታ መልሲ። እምበኣር እዚ ሸውዓተ ኣብ ላዕሊ ጠቐስኮ ካብ እግዚኣብሔር ሓንቲ ቃል ከይወፀት ኣብ ህይወቶም ዝተፈጸመ፣ ካብታ ኣይትብልዑ ዝተባህሎም ኦም ምስ በልዑ ኣብ ህይወቶም ተፈጸመ። ኦኬ፣ እምበኣር እንታይ ማለት እዩ ሕጂ እዚ ብሓፂሩ? እታ መስመር ምስ እግዚኣብሔር ተራኽቦም ዝነበረት እንታይ ኮይና መስለኩም? ተቆሪፃ። እታ መስመር ኣብ መንጎ እግዚኣብሔርን ኣብ መንጎ ሰብን ዝነበረት መስመር ተቆሪፃ። ሕጂ እንታይ መፅያ? መንፈሳዊ ሞት ኣምፅያ። መንፈሳዊ ሞት ካብ ኣምላኽ ምፍላይ ማለት እዩ። በዘን ሸውዓተ ጠቐስኩወን ካብ ኣምላኽ ተፈልዮም። ኦኬ፣ እምበኣር እዛ መንፈሳዊ ሞት ትበሃል ካብ ኣምላኽ ምፍላይ እንድያ። ኣምላኽ ካብ ኣፉ ሓንቲ ቃል ከይተዛረበ ኣውቶማቲካሊ ተፈልዮም። ክሃድሙ ጀሚሮም፣ ክሕቡ ጀሚሮም፣ ክካሰሱ ጀሚሮም። ኩሉ እቲ መስመር ብሓፂሩ ተበቲኹ፣ ተበቲኹ እቲ መስመር። ነዚ መፅሓፍ ቅዱስ ምስ ኣምላኽ ተዓረቑ እናበልና ንልምነኩም ዘለና እዩ። እምበኣር መንፈሳዊ ሞት ካብ ኣምላኽ ምፍላይ ኣጋጢማ። ሕጂ ቃል ኣምላኽ ሰሚዖም ሕራይ ዝበሉ፣ ቃል ኣምላኽ ሰሚዖም ሕራይ ዘይበሉ ክልተ። እቶም ቃል ኣምላኽ ሰሚዖም ሕራይ ዝበሉ፣ እቲ መንፈሳዊ ሞት፣ እቲ መስመር ተበቲኹ ዝነበረ ይዕረ፣ ይላገብ። እቲ መስመር እንታይ ይኸውን? ይላገብ፣ ይላገብ። እቲ መስመር ይላገብ። ኣየኖት? እቶም ቃል ኣምላኽ ሰሚዖም ሕራይ ዝበሉ፣ እቲ ተበቲኹ ዝነበረ መስመር ይራኸብ። እቶም ቃል ኣምላኽ ሰሚዖም ሕራይ ዘይበሉ፣ እቲ መስመር ክራኸብ ኣይክእልን። ኣርባዕተ። ቃል ኣምላኽ ሰሚዖም ዝተቐበሉ መስመር ይራኸብ። ቃል ኣምላኽ ሰሚዖም ዘይተቐበሉ መስመር ኣይራኸብን። ቃል ኣምላኽ ሰሚዖም ዕርቂ ዝኾነሎም እቲ መስመር ይዕረ። ቃል ኣምላኽ ሰሚዖም ዕርቂ ዘይኮነሎም ተበቲኹ ኣሎ እቲ መስመር። ቃል ኣምላኽ ሰሚዖም ህይወት ዝረኸቡ፣ ቃል ኣምላኽ ሰሚዖም ህይወት ዘይረኸቡ ማለት ሪጀክት ዝገበርዎ ማለት እዩ። ንየሱስ ክርስቶስ ከም ናይ ግሊ መድሓኒ ዝተቐበለ መስመር ይዕረቕ። ንየሱስ ክርስቶስ ከም ናይ ግሊ መድሓኒ ዘይተቐበለ እቲ መስመር ኦልረዲ ከም ተበትከ እዩ። ኣብ ሓድሽ ይኹን ኣብ ብሉይ ብዘየገድስ ማለት እዩ። እምበኣር ኣብ ብሉይ ኪዳን ኣብ ሓድሽ ኪዳን ሰባት ኣብ ክልተ ይምተሩ፣ ሕራይ ዝብሉን ሕራይ ዘይብሉን። ኣብ ብሉይ ይኹን ኣብ ሓድሽ ይኹን ሕራይ ዝበሉ እቲ መስመር ይዕረ፣ ሕራይ ዘይበሉ ከም ዘለዎ ይቕፅል እቲ መስመር። እታ መንፈሳዊት ሞት እንዳቐፀለት ክሳብ ኣብ ዓለም ብህይወት ዘለኻ ክሳብ ኣብ ጉድጓድ ትኣቱ ትቕፅል እታ መስመር። ጠጠው ክትብል ኣይትኽእልን እያ። ሕራይ እንተልካ ትዕረቕ፣ እታ መስመር ትዕረ። ኣብ ዓለም ዘሎ ሰብ እታ መንፈሳዊ ሞት እየ ዝብለኩም ዘሎ። እታ ስጋውን ነፍሳውን ኣብ ዝመፅእ ክቕፅል እየ፣ ሕጂ ኣይዛረበላን እየ ንዓኣ። እታ መንፈሳዊ ግን ተበቲኻያ ብየሱስ ክርስቶስ ከዓ ተዓርያ። ሕራይ ንዝበለ ክትራኸብ እያ፣ ሕራይ ንዘይበለ ከምታ ዘላታ ትቕፅል። ክሳዕ መዓስ? ኣብ ብሉይ ይኹን ኣብ ሓድሽ ክሳዕ ኣብ መሬት ዘለኻ፣ ኣብ ምድሪ ክሳዕ ዘለኻ ትቕፅል ማለት እዩ። መስመር ከም ኣልካ እንተ ደኣ ሓሊፍካ ካብዛ ዓለም ከዓ ዝገደደ ክንዛረበሉ ኢና ማለት እዩ። ናይ ዘለዓለማዊ ሞት ዝበሃል የርክበካ። ተወዲኣ። ሕጂ እምበኣር ግዜ ከይወስድ ኣብዚ ይክለኒ ፓስተር። ቴንክ ዩ፣ የቐንየለይ። መቸም ካባይ ጀሚርካ ብዙሓት ከዓ ብውሽጢ መስመር ዝፅሕፉለይ ከዓ ኣለውኻ። እንታይ እዮም ዝህወኹ ዘለዉ? ኣብዚ መወዳእታ ፓስተር ኣብርሃለይ ክዛረቦ ፀንሐ ኩሎም ስለ ዝደጋግምዎ ዘለዉ፣ መብዛሕትኡ ካብ ብቐዳማይ ሎሚ ናብቲ ናይ ብሉይ ኪዳን ጥቕስታት እንዳምፅኦም ዝጠቕሱ ዘለዉ፣ ሓድሽ ኪዳን ምጥቃስ ጠፊእዎም ዘይኮነ ቀስ እንዳበሉ ተራ ብተራ ግን ከምዚ ምቕዳም ዓይነት ይኸውን ስለ ዘሎ እንታይ ዝብል ሕቶታት እዩ ዝመፅእ ዘሎ? ዋላ ብቐዳማይ ዝመፅእ ዋላ ሕጂ ብክርስቶስ እንዳሃለና ከለና መርገምካ ሕጂ ተሰይሩ እዩ። ኣብ ፋሚልኻ መርገም ኣሎ። ኣብኡ እዩ ኣባኻ ኣብ ፋሚሊ ዘሎ መርገም እዩ ኣባኻ ዘሸግረካን ዘሸግረክን ዘሎ ዝብል ኣብ ምውላድ ይኹን ኣብ ሓዳር ይኹን ኣብ ፋይናንስ ይኹን ኣብ ገለ ተደጋጋሚ መልእኽትታት ስለ ዝመፆም ከምኡ ተመሳሳሊ ሕቶታት ሓሳባት የቕርቡ ኣለዉ። ብክርስቶስ ዝተወደአ ነገር ኣሎ እንዳተባሃልና ሴም ታይም ከዓ ብብዙሕ ዝኾነ ነገራት መርገም ኣለኩም፣ መርገም ከዓ ክንቀል ኣለዎ ከማኻትኩም ዝብል ብዙሕ ናይ ፀሎት ነገራት ኮንፊዝ ዝገብረና ነገር ኣሎ ዝብል እሞ ብሓደ ምሸት ከም ዘይንምልሶ ኦቨርናይት ኩሉ ከም ዘይንገብሮ ርዱእ እዩ። ተኸታታሊ ሜይቢ ብውሕድ 3 ዝኾነ ወርሒ ደኺደና ኣርእስቲ ኢና ሒዝና ዘለና። ስለዚ ተኸታተሉና ፕሊዝ። ኣብ መንጎ መንጎ ግን ከምዚ ሕጂ ትሓትዎ ዘለኹም ሕቶታት ክመፅእ ይኽእል እዩ። ባይዘወይ ሓንቲ ነገር ፕሮሚስ ዝኣትወልኩም ኣብ ቅድሚ እዞም ናይ እግዚኣብሔር ሰባት፣ ምናልባት ምስኦም እውን ኣይተዘራረብኩም፣ ግን እንታይ እዩ ገለ ሰለስተ ኣርባዕተ ምስ ከድና፣ መታን እቲ ሰብ እውን ፅቡቅ ገይሩ ፈለው ክገብረና ገለ ናይ ሕቶ ግዜ ከነዳሉ ኢና። ሰለስተ ኣርባዕተ ግዜ ምስ ከድና ናይ ሕቶ ግዜ ከነዳሉ ኢና። ኣብ መንጎ ነዚ ከምዚ ዓይነት ሕቶታት ብፍላይ ካብቲ ዝሓለፈ ዘምፃናዮ ርእስቲ ትምህርትታት ክትምህሩ ክትሓቱ ክንገብር ኢና። መታን እቲ ፕሮግራም ከዓ እናመቀረ መታን ክኸይድ፣ ንስኹም ከዓ መታን ክትዋስኡ ማለት እዩ። ስለዚ እግዚኣብሔር ይመስገን በዚ ነገር እዚ ፕሮሚስ ክንኣትወልኩም ኢና። ጎይታ ይባርኽኩም። ኣዝዩ ፅቡቅ ዝኾነ ሓሳባት እዩ። ልብኹም ኣይንጠልጠል። ሰፊሕ ዝኾነ ነገራት እንዳሃቡ ክኸዱ እዮም። ጎይታ ይባርኽኩም። ሰላም ግዜ፣ ሰላም መዓልቲ። ፓስተራት ድሕሪ መስመር ተባረኹ።